نعانا وي هوي تفخر واج قدامو اندرا عزر تيت مالت ما سكروا سكر حليلهم يقولوا ادفقوا إريترا أبي أبي الله وحجزي أبي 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 الله وحجزي أبي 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 لبركوينو حسابهم الساعات معرضت ستمن وقلايو بزعبوا حوين نليلهم قريو كم صخر رحيقهم قوقيرهم بلايو الفتواتو ما بيدنا حيدتهم كنت عارب يوم غن عاسو حيدهم يبهم حج عليهم نسفرسو أبيدنا يوزلو إلا والتواصل أبيدنا يوزلو سرايو تفوز الطايب والله الطايب نحنا زين غلو يلا انتم يلا نحنا زين غلو أبيدنا يوزلو ودي يتصورتا بريوز السعر كواج واج وي هويتا يبلالو مري سكتر عقلي قريب يوكوه أبيدنا يوزلو إلا والتواصل أبيدنا يوزلو سرايو نفوس الطايب والله الطايب نحنا زين غلو يلا انتم يلا نحنا زين غلو أبيدنا يوزلو وسنو ما أكلوا درت حيرك تزبلوا كم تزدينا يوم ولا مساقلو أورينا مدر بايتاي صقر مالو نصنع حسبية عقلي تحميتنا حدا أطلال كرعاتنا أبيك يوزلو أبيك كون بصلاة عقلي يفوت صحيكم أبيك يوزلو أبيك كون بصلاة عقلي يفوت صحيكم سلام تخطاتلت نايز channel كما تخونو تبوك تكونو ناي وتر تمنيتنان بحقنانيو لومون كم وترو أقدا سنوانا وانتحستو حزنا لكم قريبنا لنا كساب موداتا نايز مدب مسانا كتون حدما بخبر خن عدمكم هنا كم وترو لايك مقبار شير مقبار ريتوخ من حسابكم من مقلاس دما أقدا سيخون نتوم كل جزء نزي channel تدقفون تحجزون لومي زي حجزنا قاتي مل قاتامي حجزي قبراز اللخص لازم سايك تحجزوا تمانيات بكاب جزء أنا قرأكم يجن حجزي سلزلهم زي تحجزوا لكم يدلي كل جزء أنا يمكن كتراك خوني يبلون anyway thank you very much سلو تدخلوا تحجز زعبة channel أيقونن personally anyway today we're gonna see a different perspective فلي زبالة ونايقونن تبدأ تدقاقا من ريايو أب كبابينا زقات أمزلو بفلاي زيناي جالف ستيتس تسلوا اسكي بزن يجمر إسرائيل زبلوا كبابينا انتاي قبرالو. At risk of losing its foothold in Yemen altogether, in your opinion? It really depends on what happens to those who operate Iran's missiles from Yemen. They smuggle in the missiles, they break these missiles up and they smuggle the different parts from different entry points into Yemen, and they have هجي نا إسرائيل ميديا دزارة بزلو انتاي زبل السينما قوت يوم دمتو زلو إيران كاب كبابي كيح بحرية بفلاي كاب يمن تسعر لا كنبل لخلدو زبل سينما قوت نرلنا أبز هجي بزوحنا تبتاتيهم كتاقسو كل عندما مغاغيلي كنقرأكم إيران تسعيرا داي تسعران عناير تراين زقد سايكونن of course أبتقال سناي against the imperialism unipolar world إيران أقداسي ترى استعوتتن تتعوز الهجرنيا سلزي إيران كتودق رشا كتودق كم يرتراوي دسم بدن برد حقو سايكونن نحنا سلزي حقوزنا يكونن مغنياتو ودوم نيران كودقوز دلي زلون رشا كتفوز دلي زلو نيرترا كتفوز دليوم ساب حجر ما مدبون كأيرو ميلكا حقوسكا تسعلو كنتاتونا يكونن مجمريا إذا كنتات زي هج إسرائيل تزاربوا زلو قد مقرب تلي عمتات انتاي نير مدبهم تمليسنا كنري قلق سبس تصبيبنا إيرترا ترايزت أمتسبالو هذا كابتا أبي إرترا زلو مرحنت أبي أدنا قوت كبوها زقبا أصبي بايرني نقرات في عزري نيبرهود قبل كله قربيتنا كبال كله مبزح سب سودان إثيوبيا جيبوتي كاي بحر تودي الله يزبل نيبرهود كبال كله كسب كالف ستيت سيزر إتمنغ إرترا نايل بازن زبحالا دما بسفعوا كبابينا زلو هقرات لذي أسفح كاكتريا لك مغنياتو أسفح كزي تريد تخوين كقول لك زي نايتو ما أسفحهم زريو
መጻወድያ ንዓኻ ብቐሊሉ ኣብኡ ዝእትወካ ናው እስከዚያ ንራእያ Well, what it means is that after 2 years of war in the region, there's a ቅድሚ እዚኣ ምርኣይና መጀመርያ በዛና የመን መከታተልኩም ቢኮዝ እቲ ኣብ የመን እዩ ዝኩሉ ጌምስ ግበር ዘሎ እታ ካርታ ኣብቲ ታሕቲ ትሪእዋ ዘለኹም ናይ መስመር ናይ ንግዲ ተሓሲቡ ዝነበረ እዩ ሕጂ ግን ኣብ ምንታይ በፂሑ ኣሎ መጀመርያ ናይ የመን ጉዳይ ኣብዚያ ሞሜንት እዚኣ ናበይ ገፁ ይኸይድ ኣሎ ንሪአ ቢኮዝ ኤቭሪቲንግ ኢዝ ከምቲ ኣብ ሱዳን ንሪኦ ዘለና መቐፀልታ ናቱ ኣብ የመን ከዓ ኣብ መንጎ ስዑድያን ኢማራትን ጥራይ ኮነ እቲ ዘሎ እቲ ቃልሲ ክንሪኦ ኢና ስፊሕና ምክንያቱ እቲ ጌም ኢዝ ኳይት ሎንግ ስፍሕ ዝበለ ጌም ከም ዘሎ ኢና ንርኢ ዘለና እዚኣ Look at a map of Yemen from December the 1st, 2025, and you'll find that it's gone horribly out of date. Over the course of the last 2 weeks, a separatist organisation called the Southern Transitional Council has carried out a lightning offensive, taking over Yemen's oil fields, its entire southern coastline, and the vast majority of its overall territory. Their objective is to build a new sovereign state, to take over the territory that was once made up of Cold War-era communist state of South Yemen, and to remake it in their own image. Yemen's ከም ንሪኦ ዘለና የመን ብግልፂ ከምታ ኣብ ሱዳን ንሪኣ ዘለና ወይ እውን ኣብ ሊብያ ዝረኣናያ ከምኡውን ኣብ ሱርያ ዝረኣናያ ኩለንተን ሃገራት ድፈርሳ መወዳእታ ከም ቀደማ ናይ ቅፅላን እየን የመን ድማ ኣብዚ እዋን እዚ ብፍላይ ኣብዘን ዝሓለፋ ወርሒ ካብ ወርሒ ሓደ ናይ ወርሒ 12 2025 ጀሚራ ኣብ ክልተ ክትምቀል ምዃና ርዱእ እናኾነ ይመፅእ ኣሎ ክልተ ከማ ንብል ዘለና ምናልባት እቲ ሑቲ ዝበሃል ተቃውሞ ናቱ ሓያል ሬዚስተንስ ናቱ ክሕይል እንተኽኢሉ ጥራዩ ምክንያቱ ሑቲ ንቃዛ ክሕግዝ ኢሉ ኣብ እስራኤል ዝትኩሶ ዝነበረ ሚሳይላት እስራኤላውያን ኣብቲ ግዜ እቲ ብሚሳይላት ምትኳስን ብናይ እስራኤል ሚሳይላትን ይፍትንዎ ነይሮም ከተሃዳድዎ ብዙሕ መጥቃዕትን ገይሮም እዮም ናይ ነዊሕ ፕላን ናይ እስራኤል ዝነበረ ግን እቲ ኩናት ናይ ቃዛ መዕለቢ ምስ ረኸበ ንየመን ፈሓብትን ክትውላ ምዃኖም እዩ ነይሩ and we see exactly right now እቲ ምንቅስቃስ እዚ ናይ ሳውዘርን ትራንዚሽናል ካውንስል ዝበሃል STC ዝብልዎ ዘለዉ ንሱ ነታ የመን ቀደም ኣብ 1967 ዝነበረት ሳውዝ የመን ትበሃል ዝነበረት ንዓዓ ነፂሎም ሓንቲ ሃገር ክገብሩ ይደልዮም ዘለዉ እሳቶም ድማ ብትክክል ምስ ኢማራት ዝሰርሑ ዘለዉ እዮም እዚ ነገር እዚ ፅንፅዋይ ኮይኑ ከይስማዓካ ሊብያ ኮሚያ ኮይና ዘላ ሱዳን ድማ ኣብ ጎረቤትና ከምኡ ትኾን ኣላ ሶማልያ ኮሚያ ኮይና ዘላ የመን ስግርካ ከምኡ ትኾን ኣላ and guess what ኢትዮጵያ ዝበሃል እውን ከምኡ ተመሳሳሊ ዕጫይ ዘለዎ ስለዚ ኤርትራ ብኩሉ መንገዲ እንታይ ዓይነት ገበል ከቢቡ ሒዝዋ ከም ዘሎ ክንዛረብ ከለና ንኸነጋንን ኢልና ወይ እውን ነቲ ንኤርትራ ፅቡቕ ኣላ ንክንብል ኢልና ኣይኮናን this is very very real ጭቡጥ ዝኾነ ርሑቕ ኣሽሓት ኪሎ ሜትራት ከይከትካ ኣብ ድርኩኺ ገዛኻ ዘጋጥም ዘሎ እዩ መድሃኒት ናይዚ ድማ ከም ኤርትራዊ እንታይ እዩ ድሮናትን ገለን እኳ ኣድላይ እንትኾነ ሓድነት እዩ ሓድነት ስለዘይገበሩ እዮም እዞም ህዝብታት ዝፈርሱ ዘለዉ እዘን ሃገራት ዝፈርሳ ዘለዋ ሓድነቶም ከም እምኒ ዓሪ ክገብርዎ ስለዘይከኣሉ ንፀላእታ ኣብ መንጎም ክእትዉ ስለዝኽኣሉ እዮም ናይ ደገ ኣማኸርቲ ናይ ደገ ሓገዝ ተባሂላ ውሽጦም ዝኣተወ ከመይ ገይሩ የፍርሶም ኣሎ ስለዚ እዚኣ እታ የመን ትሪእዋ ዘለኹም እዮም እቲ ሪያሊቲ ድማ ካብዚ ናብዚ ይኸይድ ኣሎ ሕጂ ስዑድያ ነዚ ነገር እዚ ንክትቅይር ብዙሕ ምንቅስቃሳት ክትገብር እያ ዝበሃል ዘሎ but I think this is not going to be easy for ስዑድያ ንስዑድያ ቀሊል ክኸውን ከም ዘይኮነ ምክንያቱ እዞም ናይ የመን ዝንቀሳቀሱ ዘሎ ኢማራት ጥራይ ኮኑ ትሕግዞም ዘላ ብዓብዩ እስራኤል እያ ትገብሮ ዘላ ነዚ ኩነታት እዚ እቲ ዕላማ ድማ ሓደ ምስጢራዊ ሰነድ ወፂኡ ነይሩ ኣብ ካልእ ግዜ ከምሰኣልኩም እየ እንታይ ዝብል I think ካብቲ ናይ ሮያል ናይ ኢማራት ዝወፀይ ካብ ገለ ሮያል ፋሚሊ ዝወፀይ እንታይ ዝብል ስዑድያ ምስ እስራኤል ትገብሮ ዘላ ዝምድና ከምቲ ዝድለ ብዝቐልጠፈ መንገዲ ክትገብሮ ስለዘይከኣለት ናይ ጋልፍ ስቴትስ ፓወር ዝነበራ ፓወር ብሮከር ይብልዋ እታ ቀንዲ ተሰማዓይትን ገባሪትን ሓዳጊትን ናይዚ ከባቢ ዝነበረት ንዕዑ ብኢማራት ክትክእዎ እስራኤል ኩሉ ዓይነት ተመግሶ ይገብሩ ኣለዉ እዚ ድማ ንስዑድያ ኩሉ ነገር ንሳ ከተደቃቅሶ ትደሊ ናብ ሰላም ክፈርስ ኣለዎ ኢማራት እያ ክትውስን ትኽእል ዝብል ስጉምቲ ካብ ግዜ ናብ ግዜ ይረአ ኣሎ ስለዚ እስራኤል ብግልፂ ትገብሮ የላን ግን ብመንገዲ ኢማራት ትገብሮ ዘላ ከነርእየኩም ኢና ስለዚ እዚ ኣብ የመን ዝረአ ዘሎ it's a real test ናይ ንስዑድያ ዓብ ብድሆ ክኸውን ዝኽእል ኣብ ቀርኒ ኣፍሪቃ ድማ እቲ ዝዓበየ ብድሆ የጋጥም ከም ዘሎ ኢና ንርኢ ዘለና እዚ ኣብ የመን ሕጂ ደቂሱ ነይሩ ዝበራበር ዘሎ ኣቐድም ኣቢሉ ኣብ ቀርኒ ኣፍሪቃ ክንሪኦ ዝቐነናን ዝፀናሕናን እዩ ልክዕ ሱዳን ዝረአ ዘሎ ተመሳሳሊ ተመግሶ እዩ nothing new nothing strange ሕጂ ድማ ኣብዚ ንሪኦ ኣለና ስለዚ again we have to be very clear ኣብዚ ነዚ ኣስተውዒልካ ምኻድ ድማ ኣገዳሲ ክኸውን እዩ سعوديا قد مزنا جرز مخانو إسرائيل عبي تسفى جرات اللانيرا what is that كسم عبزي opening for political actors and regional leaders to talk about
this planned corridor, which of course is very vague in terms of kind of its specific details of where the exact route is, what is was that broad together Israel, the Gulf. نزع حتى سمعوا بزيادة دلتا حتى. They just put their NEOM vision on the interested than previously because they put their NEOM vision on the back burner for now, haven't they? Just talk us through how the IMEC would bring together Israel, the Gulf states, and of course India. بحفشة أبزيا حنت كارتا لا كريكم نزع كارتا زيان اليوم دزارب بعبيو زا كارتا زيا قدمي ناي قازا كنتات مجمارو حنت عباي أجندا زنبرت يا تبعال مسادما كاب هند تبقيسو إمارات جيرو نسعودية رقيسو بإسرائيل جيرو ناب إيروبا زخيد مسمر ناي نقدي كجبرو يقولون يروم إذا مسمر زي نتنايك أي بحري بفلاي نقبتي نغيب بحري دما حدا قال له ويون نق أي بحري كومبيت كجبرو زخل ويون نوع كله مغتصلتانات إكستنشنات وكون زخل بعبي يجن نقبتي ون أب حدا قال كنت زخل زنبري زبحال زنبريو إذا نقدر زي دما أب جزية إمارات سعوديان تعلو كل دما إسرائيل أبتا أبراهام أكوردس الناس فاعت خيدمو إتزوباتي نبزبلت أنك دك خيديو أبزب على لوز نبرز جبر زنبريو unfortunately بزحات كيلاتات كم زبلوه إيران نزي مسمر زين خيفت أميلا كم زبلوه مالتيو إيران بتي ناي قزا زتجبره ناي أكتوبر شوعات ويون تي ناي متكعتا بقزا زجات أب إسرائيل زجات أما بتم حماس زبلوه نسو مبجسي مفرسنا يزخون لي خوينو سلازي أبراهام أكوردس سعوديان إسرائيل نتزجبر سعودية دحرتي ناي أب غزة زجبر زولو كتقبلوا إذا ليتن دلانة كونتات كالوت هجراتون كاو كزل أخيلا بقمت قالوا إمارات is doubling down يبهال ما مليشهم يوصلوا يتمس إسرائيل زلهم بركب سلازي ولو سعودية تازعبيت نايزي قعزو مسمر كتكون زجباز نبرت تدحرحر سلازلا ولو إن إنفستمنت ناي كالن شجراتون يقات مالو تناي نيوز بار حدش كتمات حسيب الزنبرة ات بروجكتون دك إشيات تبلسنها إسرائيل سلازي دارجا مجمريا قطر أزيوم تارجت زخون متكعتي قبل لالو إسرائيل مالتيو كاليت دمان السعودية ولو بغت عن تزيكونه كحرمواي جمرلو سو إذا نجارات زي بمنتاي كتتحازل لك عند ريل كعجي أتي the flip side تقمت آل side نايزي بخمي كنريو نخل إنا كنبل زلنا أجي أبزي نريو زلنا ناب يمن زقبر زلا منغو كلتيوم حيلتا زقبر زلو إمارات fully أبزي قدايزي ناتوتيات غيزلا هذا إذا سمعون. Our next story comes from West Asia. The United Arab Emirates has been revealed as the buyer behind a massive $2.3 billion defense contract with Israel. And that's the firm Elbit Systems. Well, this deal, the largest in Elbit's history, was announced last month, but the customer's identity had been kept secret until now. Elbit Systems, known for unmanned systems, advanced sensors and high-tech military equipment, told the Tel Aviv Stock كم نريد لنا ناي إمارات زعبي أطوار ناي إسرائيل زجت كهجر كوينا الله يزبال زلو زي البيت سيستم زبل حدا ناي أطوار مفري عبي كامبان ناي أمريكا ناي إسرائيل زغونة نكلتن $3 بليون أطوار ناب إماراتي شيء على الكامبانون قالك كفالناتو ناب إماراتي أتلو يزبال زلو زعجي لك عبي من متكعتي أب السودان دما تي ناي حميت حيل رسف مليسو يصفح فحلو أبزبال زلو جزية زقبر زلو مشت أنا أطوارن محيال ناي ديفنس كونتراكتين إن رزالنا سلزي إزي جنزب زي إسرائيل بلك بتخكل تجنزب يدليايو مستير وناي كونن إسرائيل لما كابت خلو ناي تنصلو ناي كتودق يادو ناي قلودو دبحال زنبرة تستوري تغير له بزي كاب إمارات ناي بليونز دولارز ناي أسوار ديل كتعزو خلا بتقمت على دما ناي energy دما that Egypt has been a vocal critic of Israel's genocidal war on Gaza, the expansion of settlements, rejection of Palestinian statehood, but they are fairly desperate for natural gas. The question is, why Israeli natural gas? Why not natural gas from Qatar, Algeria? But I think the answer is that the United States, which has a lot of leverage on Egypt, given the enormous amount of زد ما تخالا أرستيو كل نجار كتتعزقت كلا لكات معدة تريده يكونه let's connect the dots إذا channel زد ما نتم أبستفل عليه زوهبونا زينا بحدا تحويسنا it gives us a story هذا قد داسي
መልእኽቲ ዘመሓላልፈና እቲ መልእኽቲ ድማ ይዘገድሰና ንዓና ቁንጫል ዜና ዘይኮነ ኣኪብካ ወርስ ዘ ስቶሪ እንታይ እቲ ስቶሪ ክንፈልጥ ኢና ንደሊ ስለዚ ኢማራት ናይ ቢልዮናት ኣፅዋር ካብ እስራኤል ትገዛላ እስራኤል ትሸይጣላ እስራኤል ናብ ጀርመን ናብ ኖርዌይ ናብ ካልኦትን ኣፅዋራ ብዓበይቲ ናይ ቢልዮናት ዲል ትገብራላ እስራኤል ድማ ምስታ ቀንዲ ወይ እውን ሓንቲ ካብተን ቀንዲ ኣብ ጉዳይ ናይ ቀዛ ኣብ ፈለስጢማውያን ትጣበቕ ዝነበረት ግብፂ ናይ 35 ቢልዮን ናይ ናቹራል ጋዝ ናይ ጋዝ ማለት እዩ ዲል ገይራላ ስለዚ እዚ ብዙሕ ሕቶታት እዩ ዝፈጥር እስራኤል ካብቲ ተነፅሎ ክወርዳ ዝግባእ ዝነበረ ናይቲ ጀኖሳይድ ናይ ገለ ዝበሃል ዝነበረ ኣብ ቢግ ታይም ኤግዚት ትገብር ከም ዘላ ግብፂ ኸ ነቲ ፀላኢት ወይ እውን ሕማቕ ናይ ሂውመን ራይትስ ግሰታትን ገለን ትገብር ዝነበረት ሃገር ትብላ ዝነበረት ካብኣ ክንዲዚ ዲል ክትገብር ምኻላ ብኸመይ መንገዲ ተቐባልነት ክረክብ ይኽእል ካልእ ኣስላማዊት ሃገር ኢማራት ከመይ ጌራ ኣፅዋር ካብ እስራኤል ትገዝእ ብሓፈሻ እስራኤል ዋላ እኳ ኩሉ ሰብ እንተፀርአ ብመንግስቲ ደረጃ ወይ እውን ብፖሊሲ ደረጃ እዘን ሃገራት ዓረብ ኣንፃራ ክኸዱ ዓቕሚ የብለዎምን ጥራይ ዘይኮነ እቶም ዝኸዱ ድማ ዓብ ዋጋ እዮም ዝኸፍልሉ ስርዓቶም ምፍላስ ክኸውን ይኽእል ክፈርስ ስርዓት ክኸውን ይኽእል ካብኡ እንተዘይኮነ ድማ ኩሉ ግዜ ከምቲ ዝደልይዎ ከም ዘይከዱ ሓደጋ ናይ ሴኪሪቲ ከም ዘጋጥሞም ይገብርዎም እዮም ስለዚ ኣብዚ ተመሊሱ ክርኢ ከሎ ግብፂ ስለምንታያ ካብ እስራኤል ክትገዝእ ካብታ ቀንዲ ፀላኢተ እያ ትብላ ወይ እውን ከም ፀላኢት ትቆፅራ ሃገር ናይ ጋዝ ከምኡ ድማ ካብ ፀላኢኻ ትገዝኦ ነገር ኩሉ ግዜ ክሓንቀካ ከም ዝኽእል ቡኻ ምፍላጥ የድሊ የግዳስ ኣሜሪካ ዓብ ቁፅፅር ኣብ ልዕሊ ግብፂ ስለ ዘለዋ ዓብ ሌቨሬጅ ወይ እውን ተሰማዓነትን ፀብለልትነትን ስለ ዘለዋ ኣሜሪካ ስለትግድዳ ዘለያ ግብፂ ካብ እስራኤል ትገዝዛላ ብርግፅ እሳ እውን ትደልያ ግን እቲ ነዳድቲ ካብ ቀጠር ክገዝዎ ይኽእሉ ነይሮም ወይ ካብ ካልእ ካብ ኣልጀርያ እውን ኣብ ጎረቤቶም ኣላ ግን ኣገይን እዚ ናይ ካልኦት ፀቕጢ ስለ ዘሎ ነቲ ፀቕጢ ንምትግባር ዝግበር ዘሎ ኣካይዳ እዮም ዝብሉና ዘሎ whether we like it or not ግብፃውያን ይፈትዎ ዳ ይፈትዎ እንደይኮነ እቲ ሕቶ ነዚ ይመስል ስለዚ when you connect those things እስራኤል ዝበሃል ካብቲ ዝነበሮ ናይ ኩናት መንፈስ ወሪዱ ኣብ ቢዝነስ ወርልድ ተመሊሱ ካብቶም ጎረባብቱ ኣክንዲዘን ጎረባብቲ እዚአን ገንዘበን ነቲ ንኻዛ ንምህናፅ ነቲ ህዝቢ ንምሕጋዝ ክኸውን ዝበሃል ዝነበረ ብግምጣሉ እስራኤል ካብ ኩናት ጠጠው ስለ ዝብል ዘሎ ናብ ቁጠባዊ ሕውየት ንክገብር ናይ ቢልዮንስ ዲልስ ክገብር ኢና ንሪኦ ዘለና እዚ ቢልዮንስ ረኺቡ ቁጠቡ እንተተረጋጊኡ ድማ ነተንያሁ ኣብ ስልጣን ክቕፅል እንድሕር ኮይኑ ሽግርን ዕግርግርን ግድን ይኽደሊ ስለዚ እቲ ሽግር ናብ ሊብያ ዝገብሮ ዘሎ ናብ ሶማሊላንድ ዝሕሰብ ዘሎ ዝበሃል ከምኡውን ኣብ ሱዳን ኣብ ጉዳይ ናይ ሱዳን እውን ኢድ ከም ዘለዎም እዩ ዝንገር ስለዚ ነተንያሁ ዝኾነ ይኹን ነዚ ኩሉ ዕንወት ገይሩ ንእሽተይ ቅንጣብ ስጉምቲ እውን ተዘይወሪድዎ ብብዙሕ መክሰብ ኣብ ፖለቲካ ይኹን ነታ ሃገር ይኹን ብኩሉ ዝረብሕ እንተሎ መሊሱ ንክቕፅሎ እዩ ዝመፅእ ዘሎ 3 ዓመት ዶናልድ ትራምፕ ድማ ኣብ ጅባናቱ ስለ ዘሎ this is going to be very very interesting time ስለዚ ናብ ናይ የመን ኩናት ተመሊስካ ክትሪኦ ከለኻ እቲ ንሪኦ ዘለና ኩነታት ቪዚብሊ ብዝረአ ብዝጭበጥ መንገዲ ኣብ ሓደጋ ወዲቑ ከም ዘሎ ኢና ንርኢ ዘለና and this is another very very shocking reality ንመለስ እጂ ኣብቲ ናይ የመን ምስቲ ናይ ስዑድያ ከተሓሕዝዎ ከለዉ really depends on what happens to those who operate Iran's missiles from Yemen. They smuggle in the missiles, they break these missiles up and they smuggle the different parts from different entry points into Yemen and they have hidden them. If despite all these developments, Iran's allies and Iran's military operatives continue to have control over the missiles and continue ከም ትሪእዎ ዘለኹም ኣብዚ ኩናት እዚ ኣብ ልዕሊ እቲ ሑቲ ዝበሃል ነኺሶም ከም ዘለዎ ሚድያ ናይ እስራኤል ኢና ንሰምዕ ዘለና ስለዚ ነቲ ንኢራን ኣዳኺምናያ እቲ ናይ ኢማራት ኣንቀሳቕሳ ድማ ኣስተውዕልሉ very very calculated move ምክንያቱ ኢራን ምስ ኣሜሪካ ኣብቲ ተፋነነሉ ዝነበረት ስቕ ኢሎም ነይሮም ኢራን ብሚሳይላት ናይ እስራኤልን ከምኡ ድማ ብሚሳይላት ናይ ኣሜሪካን በፅዋር ናይ ኣሜሪካን ምስ ተዳኸመት ኣብ ድሕሪኡ ድማ ገጅፍ ዝኾነ እገዳ ኣብ ልዕሊ ኣፅዋራን ቁጠባን ምስ ወረዳ ተዳኺማ እያ ኣብ ዝበልዋ ኣብ የመን ነቲ ፋይልቲ ከፊቶም ነቲ ዕግርግር ይጅምርዎ ኣለዉ ስለዚ ዓብይ ሽፋን ዘለዋ ሃገር ኢና ንርኢ ዘለና ንሪኦ ዘለና ኩነታት ድማ ክትሪኦን ክሰምዖን ከለኻ መራ ዘተሓሳስብ ጉዳይ ኢና ንርኢ ዘለና መራ ዘተሓሳስብ ምክንያቱ እስራኤል ነዚ ኩሉ ዝገበረቶ ገለ ነገር ፀገም ከጋጥማ ኢኻ ትፅበ ኖ ኣይ ቲንክ ቢግ ታይም ብኩሉ መንገዲ ሰሊጥዋ እያ ትወፅእ ዘላ ስለዚ ከምቲ ኣብ ኣመፃፅኣ ናይ እስራኤል ብዙሕ ነገራት ኣንፃር ኩለን ዓረብ ተዋጊኣ ስዒራ ዝበሃል ዝነበረ እስከሱ ናይ ቀደም ታሪክ እዩ ትብሎ ኣብ 2023 ኣብ ልዕሊ ቃዛ ኣንፃር ኩሉ ወይ እውን ኣንፃር ኩሉ ሰብኣዊ ኣተሓሳስባ ብዙሕ ግፍዒ ፈፂማ
ወታደራዊ ድሌታቶም አስሚሮም መዓት ግፍዕ ፈፂሞም ንቃዛ ሓመድ ገይሮማ ነቲ ህዝባ ጣፋፊኦም መፅዮም በቲ ከባቢ ይኹን ብዓለም ደረጃ ድማ አክንዲ ተነፅሎ ሞር ሪዎርድ ወይ እውን ቦነስስ ክወሃቦም ኢና ንርኢ ዘለና ስለዚ እተን ኣብ ጎኒ ቃዛ ደው ኢሎም ዝነበሩ ሃገራት ሓደጋ ከጋጥሞም ከም ዝኽእል ንርኢ ኣለና ኣብ ግዜ ኩናት ናይ ቃዛ ስጉምቲ ዝወሰደ ሃገራት መን እየን ነይረን ክልተ ሃገራት ክንጠቅስ ንኽእል የመን እዛ ንሪኣ ዘለና ሓንቲ እያ ካልአይቲ ድማ ደቡብ አፍሪካ እያ ደቡብ አፍሪካ ድማ ብኣሜሪካ እታ ቀንዲ ኣብ ታርጌታት እያ ብዙሕ ሽግር ዝገጥማ ዘሎ እዮም ምክንያቱ ንእስራኤል ኣብ ቤት ፍርዲ ናይቲ ኢንተርናሽናል ኮርት ኦፍ ጃስቲስ ICJ ዝበሃል ዝኸሰሰታ ስለ ዝነበረት ንሳውት አፍሪካ ክንዲ ምንታይ የጨናንቕዋ ኣለው ንየመን ድማ እናልኩም ሕጂ ኣብ ምምቕቓላ ብዙሕ ስጉምቲ ክወስዱ ከም ዝኽእሉ ኢና ንርኢ ዘለና ስለዚ ነዚ ኩነታት እዚ ኣብ ቀረባ ንምክትታል ወይ እውን ፅቡቅ ገይሩ ዘይከታተሎ ሰብ እንተሎ ኮይኑ ወል ንስኻ ፅቡቅ ስለ ዘይትከታተሎ ዘለኻ እቲ ኩነታት ከምቲ ንስኻ ዘይትርድኦ ስለ ዝኾነ ብዙሕ ፈሊኻ ብዙሕ ንስኻ ስለ ዘይተረዳእካ እቲ ኩነታት ስለ ዘየንበብካዮ ኣይሆብ ናትካ ዘይምርዳእ ናብ ካልኦት ኣይተሰጋግሮን ቢካዝ ንሕና ንሪኦ ዘለና ኩነታት ኣዝዩ ዘገርም ኩነታት ካብ ግዜ ናብ ግዜ ድማ ሃገራት ኖርማል ሃገራት ሰብ ዝስደደለን ዝነበረ ሃገራት ይፈርሳ ጥራይ ዘይኮነሲ መልክዐንን ካርተአንን ንሓዋሩ ዝቕየር ዘሎ ኣብ ንሱ ክፍፀም ከሎ ድማ ብሚልዮን ዝቁፀር ህዝቢ ብሚልዮናት ዝቁፀር ህዝቢ ኣብ ጥሜት ስቃይ ሽግር መግለፂ ዘይብሉ ፀገማት ይወዲቑ ደሎ ካብኡ ንኒአው ድማ ፅቡቅ ኮይኑ ዝወፀ የለን ብከምዚ ኣገባብ ዝፈርሳ ሃገራት ኣይሓውያን እየን ተመለስካ ሊብያ ዝሃብተመት ሃገር ናይ ኣፍሪቃ ዝነበረት ሎሚ ዝደኸየት ሃገር ናይ ኣፍሪቃ ኮይና ኣላ ኢራቅ እውን እኮ ሃብታም ሃገር እዩ ነይሩ ድኻ ሃገር ኮይኑ ከም ሃገር ንክቀውምን ሽግር ኣለዎ ሱርያ ሰብ ስኮላርሽፕ ዝኸደላ ዝነበረት ሃገር ዝደኸየት ሃገር ኮይና የመን ብዙሕ ሰብ ዝስደደላ ነይሩ ሎሚ የመን ኣይትበላ ኣይትስታይ ኮይና ሱዳን ጎረቤትና ማይ ጉድነስ ሱዳን ዘይፈልጥ የለን ሎሚ ሱዳን ምሽ ንስደት ኣብኡ ሰብ ክኸይድ እቲ ህዝቢ ከማን ኣበይ ከም ዝነብር ዓቕሉ ጠፊቡ ኣሎ ስለዚ ኩሉ እቲ ስቶሪ ንሪኦ ዘለና ሶማልያ እውን ቀደም ፅቡቅ ሃገር እዩ ነይሩ ቅድሚ ካልኦት ፅቡቅ ዝነበረ ሃገር እዩ ብከምዚ ናይ ፖለቲካዊ ቴንሽንስ ወይ ከዓ ውድድር ናይ ካልኦት ሃገራት ዝፈርሳ ሃገራት ንሓዋሩ ናይ ዕረያን እየን ስለዚ እዚ ከዓ እናቐፀለ ክኸይድ እዩ ባይ ዘ ወይ ኣብቲ በዓል ቻድ ዝበሃል ሃገር ፖለቲካውን ከምኡ ዓይነት ክርፍስ ይረአ ከም ዘሎ ደቡብ ሱዳን ንበዓል ኣብ ጠልጠል እያ ዘላ ስለዚ ሓያል ሓድነት ተደይብልካ ኣብዚ እዋን እዚ እቲ ኩነታት ከምፃልካ ዝኽእል ሓደጋ መግለፂ የብሉን ስለዚ እዛ ሃገርና እዛ ንእሽተይ ሃገርና ውሑድ ህዝቢ ዘለና ተፋቂርና ተኸባቢርና ተሓላሊና እንተዘይከድና እቲ ዘይምትሕልላይን ብሓደ ዘይምስራሕን ክፈጥሮ ዝኽእል ሓደጋ ብቀሊሉ ክትገልፆ ትኽእል ነገር ኣይኮነን ኣንሕና ድማ ኣብዚ ቻነል ንጉህም ምሸት ንሪአኩም ዘለና እዚ ኩነታት እዚ ኣብ ካልእ ከይማዕበለ ከሎ ኣብ ጎረቤትና ከጋጥማይ እንደልዮና ነርና ግን ናባና ንኸይመፅእ ድማ ኣስተውዒልና ክንጥንቀቐሉ ስለ ዘለና ኢና ንጉህም ምሸት ነዛ ርእሲ እዚ ናባኹም ነምፅኦ ዘለና this is a good time ማለት መምሃሪ ብየማናን ፀገምናን ኣዝዩ ካብ ዓቕምና ንላዕሊ ዝበዝሕ መምሃሪ ረኺብና ኣለና ንጠቀመሉ ክብለኩም ይደሊ ንቐፅል የቀይ ባህርን ጉዳይ በፓርላማ አባላት ደረጃ እንኳን ሐሳብ መወያየት እንደ ነውር እናስባለን ለምሳሌ አሁን የባህር በር ይገባናል ማለት ነውር ተደርጎ እንዲቆጠር እና ሰው የባህር በር ሲባል እንዴ ልትዋጉ ነው እንዴ ብሎ እንዲያስብ አደረግነው ለብዙ ጊዜ ስለተቀጠቀጥን የባህር በር ሲባል እንዴ ይላል ይፈራል ይደነግጣል ይጨነቃል የሆነ ነገር ሊመጣ ነው ማዕት ሊወርድ ነው ከምድር ልትሰነጠቅ ነው ብሎ ነው የሚያስበው ቢያንስ አጀንዳውን እንኳን እንዳንነጋገር ሆነናል እሺ አይምጣ እንዴ ዓለም እኮ አንተ ግን ቀይ ባህርን የሚያክል ነገር እንደ አይዲያ መነጋገር ለምን ታቡ ይሆንብሃል አትሰለው ይቅር ግን ለምን አነጋገርበትም ይጠቅማል አይጠቅምም ከመጣም እንደሚያስከትለው ማያስከትለው ለመነጋገር እንዴት እናፍራለን እዛ ዘረባት ሪዋርድ ኣለኹም ከመይላ ከም ዝተቐረበት ነቸም ኣብዛ ሃገር እዚኣ ብፓስተራትን በዚኦም ዲያቆናትን ትምራሕ ሃገር ምዃና ኢና ንርኢ ዘለና ኣማኸርቲ ናይ ኣብዪ ኣሕመድ እዚኣቶም እዮም ምክንያቱ ናይ ሕጊ ኣማኸርቲ ይኮኑን ናይ ፖለቲካ ኣማኸርቲ ይኮኑን ወይ እውን ናይ ካልእ ኣካይዳ ናይ ዓለም ዝፈልጡ ይኮኑን ዘማኽርዎ ዘለው ነዚ ኩነታት እዚ ኦብሊቪየስ ይብልዎ ሓንቲ ሕጊ ናይ ዓለምን ኣካይዳ ናይ ዓለምን ዘይፈልጡ ሰባት ዘምፅዎ ዘለው ዘረባ እዩ ኣማኸርቲ ስለ ዘለዎ እዩ እዚ ሰብኣይ እዚ ኣብ ከምዚ ኩነታት ወዲቑ ዘሎ ስለዚ እዚ ዳንኤል ክብረት ዝብልዎ ዘለዎ ገሊኦም ከዓ ዳንኤል ሕስረት እዮም ኢሎሞ ብትክክል እታ ትገልፆ ሽሙ ንሳያ ከም ንሪኦ ዘለና እዚ ኣጀንዳ ንሱ ኣልዒልዎ ዘሎ ብብዙሕ መንገዲ እዩ ዝትንተን ዘሎ
أبي أحمد دما نزي زربازي أبتفل عليه ملقزي أبتفل عليه جزي يزارب له إتأزر بعد ما مستي أكبابينا زر له كنتات حجراتي فرسالوا حجراتنا يدق حيلتات إن أتوانتن حجرات زقبرون زلو كبيت زحزم كنتاتنا خوني متسالو أبز بالو زلو درجة إن أنرو يزل نازي سلزي something must be done هجي أبزي قال يوم سباتنا أفدق بحر كزارب كل أبكو ني معبالي دليون من تاشمز بلو no نزي أم تاك تحزلكم يعني توم ناي بروكسي حيلتات زقبرو زلو أتعايزة كريكم سلزخونكي أبزي أسمعوا خا ኃይል ከአምስቱ ቤዚክ ዶሜን ሁለት ዶሜን ላይ ብቻ ሶቨርኒቲን የሚከላከል መከላከያ ሊሆን አይችልም። በስፔስም በሳይበርም በባህርም ጥቃት ሊያጋጥመን ስለሚችል አንዱ ፋይንዲንግ ይሄ ነበር። ባህር ኃይል ማደራጀት እንደ ኃይል በአዋጅ ስናወጣ ከውስጥም ከውጭም ይሽዋል ባህር የላችሁምና ለምን ባህር ኃይል ታደራጃላችሁ የሚል ግን ሶቨርኒቲ ይጠቃል ተብሎ የሚታሰብበት መንገድ ባህር ያላቸው ሳይሆን ባህር በአቅራቢያቸው ያሉም ጭምር ነው። هجي كم تري ودلهم اتي حتوناتو ناي افدق بحري كبل كلهم there's very little about وحد نجر يزلو بزعبا ناي قطباوي ربحاتات ناي تبحر كزارب كل جزء نمحساو دعلهم ناي نقدنا عبلو قطبانا زبلو زلهم بر افت كريتيكال نتبتاتناتو تاريخ هايو كل جزء أبي خاطر رغبوسو نسو نحيل بحري سلز دل زلي حيل بحر دما حيل بحر سب حيل بحر زهنس ببحر متقعت خيمة أم سلز فريوم بحر سلز زلوامي it's a common sense فلوينا قريب بحر انت زي بالكا ببحر زمت أكاس على أيلا it's plain and simple بحر انت اللي كاس على أيخا ببحر كمت أكاي غلي نابنت إيرتراسي كاب سويسرلاند كمت أزغل متقعت ناي حيل مدرك كله يلا كابي كمت أنا كسويسرلاند حيل أير كله وكاي خل كاب حي أير مت كله يغل إذا حيل أير كله وكاله يحمق يطبق بكالب بحرك ما تخاي يقولوا حيل بحر كله وكاله بحر سلزلنا بحر انت زي بالكاغن بعين اللوجيستكس بعين تو تهدروا زاربو زلو ناي بحري صلاي خاب بحرك ما تسكاي كلني so you don't have a problem ስለዚህ እቲ ንሪኦ ዘለና ሎጂክ ኩሉ ነገር እቲ ባሕሪ ንደልዮ ኣለና ባሓልቲ ባሕሪ ስለ ዘድልዮም ኣይኮነን እቲ ባሕሪ ንምንታይ ስለ ዝደልይዎ ዘለዉ እዩ ንወታደራዊ ዕላማ ወታደራዊ ዓቕሚ ወታደራዊ ኩነታት ንምህናፅ ስለ ዝኾነ ስለዚ እዚ ኤርትራ ድማ ብትክክል ክትቀበሎ ይትኽእልንያ ሪጀክት ትገብረላ ብግምቲ ኣሉ ንሳቶም እቲ ዲፕሎማሲ ናተ ኣካይዳ ናቶምን ኩነታት ናቶምን ግን ንዓና ዝብድሃና ኩነታት እዩ ኣብዚ ሕጂ ሓንቲ መጠንቀቕታ ካብ ሓደ ኦርጋናይዜሽን መፅኡ ሎ ስድማ እዚ ኣብ ቀርኒ ኣፍሪካ ዝካየድ ዘሎ ኩነታት ብቐሊሉ ንብሙሉእ እቲ ዞባ ናብ ካልእ ሽግር ክወስዶ ዝኽእል ኩነታት ምዃኑ እዩ ዝንገር ዘሎ ስለዚ እቲ መጠንቀቕታ ዝብል ዘሎ ኣብዚ ከባቢ እዚ ክግበር ዝኽእል ኩናት ኣብተን ሃገራት ጥራይ ክግበር ዝኽእል ዘይኮነ ንብዙሓት ሃገራት ክፀሉ ዝኽእል ከምኡ ድማ ብዙሓት ሓይልታት ክሳተፋሉ ዝኽእላ ብዙሓት ናይ ወፃኢ ሓይልታት ክሳተፋሉ ዝኽእላ ኩናት ክኸውን ስለ ዝኽእል ኣብ ሱዳን ንሪኦ ዘለና ኣብ ሶማል ንሪኦ ዘለና ኣብ የመን ንሪኦ ዘለና እዩ ስለዚ ናይ ኤርትራ ኢትዮጵያን ኩናት ተጀሚሩ ክፍለይ ይኮነን እዮም ዝብሉ ዘሎ በኢትዮ ኤርትራ የተሰጠው ጥብቅ ማስጠንቀቂያ በኢትዮ ኤርትራ ውጥረት ቀይ ባህርን የሚያተራምስ ቀጠና የጦርነት ማስጠንቀቂያ ተሰጥቷል። ይህ ጥብቅ ማስጠንቀቂያ በዝምታ እየተለወጠ ያለን ጂኦግራፊያዊ ለውጥ የጠቀሰ ሲሆን እያየለ በመጣው ውጥረት የውክልና ጦርነት ሜዳ መፈጠሩንም ገልጿል። በቀጠና ይከሰታል በሚል የተሰጋው ጦርነት ከየመንና ሶሪያ ጦርነቶችም ጋር በተያያዘ ማስጠንቀቂያ ተሰጥቶበታል። የቀይ ባህር መስመር ከፍተኛ ድርሻ ያለው የዓለም የኮንቴነር ንግድ የሚተላለፍበት በመሆኑ በሱዳን የሚፈጠር ግጭት ወይም በኢትዮጵያና ኤርትራ መካከል የሚፈጠር ስህተት የሚያስከትለው መዘዝ ከአፍሪካ ቀንድ የዘለለ እንደሆነ የአፍሪካ ሪስክ ኮንትሮል ትንታኔ አመልክቷል። ኤግዛክትሊ ስለዚ ኣብ መንጎ ኤርትራን ኢትዮጵያን ክግበር ዝኽእል ኩናት እንተተገይሩ እዮም ዝብሉ ዘሎ ብዙሓት ኪላታት ከም ዝብልዎ ብኤርትራን ኢትዮጵያን ጥራይ ከጋጥም ዝኽእል ኣይኮነን ብርግፅ ብወገን ኢትዮጵያ ኢማራት ትዝውሮ መንግስቲ ስለ ዝኾነት ኢማራት ኢዳ ክትእትወልያ ናይ ሳተላይት ኢሜጅስ እናበሉ ዘውፅዎ ዘሎ ብዙሕ ግዜ ብዙሓት ናይ ኩናት ሓይልታት ናይታ ሃገር እዚኣ ናይ ኢትዮጵያ ናይ ኢማራት ነፈርቲ ወታደራዊ ሎጂስቲክስ ዝፀዓና ምዃነን ዝጥርጠራ ናብ ኢትዮጵያ ናብቲ ሓረር ሜዳ ዝበሃል ኤርፖርት ከምኡውን ናብ ቦሌ ኤርፖርት ከም ዝኸዳ ዘለዋ ዘርኢ ብዙሕ ኢሜጅስ ከም ዘሎ ምንቅስቃሳት ትራፊክ ከም ዘሎ እዮም ዝነግሩ እዚ ድማ እንታይ እዩ እቲ ክካየድ ዝኽእል ኩናት ወገን ኤርትራውን ሕጂ ዳርጋ ንፁር ኮይኑ ዘሎ ኤርትራ ምስ ዑድያ ዘለዋ ዝምድና ምስ ግብፂ ዘለዋ ዝምድና ክሪስታል ክሊር ኮይኑ ስለ ዘሎ
ኤርትራ ካብ ካልኦት ሃገራት ሓገዝ ክትረክብ ትኽእል እያ ስለዚ እቲ ኩናት ኤርትራን ኢትዮጵያን ተገይሮኖ ከምቲ ቅድሚ ሕጂ ክኸውን ዝኽእል ኣይኮነን ኤርትራ ናይ ቀረም ናይ ደገ ሓገዝ ስለ ዘይነበራ እምበር ኢትዮጵያ ኩሉ ግዜ ናይ ደገ ሓገዝ እዩ ነይሩ ግን ንሳቶም ንዑ ይገልፅዎን እዮም ስለዚ ከምዚ ኩነታት ኣሜሪካ ነዚ ኩነታት ብፍሉይ ዓይኒ ከም ትጥምታ እያ ትነግር ዘላ ኣብቲ ከባቢ ዝግበር ዘሎ ኩናት ብሰንኪ ናይተን ጋልፋ ሃገራት ዝግበር ዘሎ ውድድር እቲ ዞባ ንኣሜሪካ ንሃገራዊ ረብሓ ከምዘየገልግል ኮይኑ ኣሎ ናይዚ ውፅኢት ድማ ኣብ ሓደ ቦታ ፕራክቲካሊ ይረአ ኣሎ ካልእ ኩሉ ብቲዮሪ ዝዝረብ ክኸውን ይኽእል እዩ ኣብ ሓደ ቦታ ግን ፕራክቲካሊ ይረአ ኣሎ ንሱ ድማ ለስን ቱ ዲስ ዋን That's the Rapid Support Forces second in command Abdurrahim Dagalo on Wednesday, marking the takeover of Sudan's most strategic oil field in South Kordofan state. It's his group's latest territorial gain and a scene no one could have predicted a few months ago. But Sudan's conflict has seen surprising shifts in just a year. This was how the map of control looked in early January. The RSF controlled most of Darfur, parts of Kordofan, the capital Khartoum, the second most important state of Wad Madani, as well as parts of Sennar in the southeast. كم تريو زلهم زي تريو صنعكم مجمريا اتي كنتات ناي RSF زبحال منقسقاس نتي ናይ ነዳዲ ቦታ ዝኾነ ኣብ ደቡብ ኮርዶፋን ከም ዝተቆፃፀሮ ኣብ ዝቆፃፀረሉ ዘሎ እቲ ዝንቀሳቀስ ዘሎ ድማ ንዳጋላ ሓዉ እቲ ናይቲ ወታደራዊ እዚ መራሒ ምዃኑ ዝንገር ንኣልቡርሃን ሹምና ረቑሒ ብዓረብ ማለት እዩ ክትንቀቕ ነተሓሳስበካ ዓቕምናቶም ንመጃሃሪ ይጥቀመሉ ከም ዝነበረ ዝግለጽ እዩ ኣብ መጀመርያ ኣዋርሕ ናይዚ ዓመት እዚኣ ሰራዊት ናይ ሱዳን ጽቡቕ ዝኾነ ምንቅስቃሳት ክገብር ጀሚሩ ነቲ ዝበፅሐ ከባቢ ናይ ሱዳን ብፍላይ ነቲ ኣገዳስነት ዘሎ ቦታታት ተቆፃፂሩ ዝነበረ RSF መጀመርያ ሰራዊት ናይ ሱዳን ፀፍዒ ከውፅኦ ተራእዩ እዩ ሰራዊት ናይ ሱዳን ድማ ንብምላእ ሱዳን ሓራ ከውፃ ይኽእል ዝብል ተስፋ ድማ ኣብ ብዙሓት ዓሊቡ ወሪዱ ጥራይ ዘይኮነስ ብዙሓት ሱዳናውያን እውን ተመሊሶም እዮም እንተኾነ ኣብዘን ዝሓለፋ 3 ወርሒ 2 ወርሒ ግን እቲ RSF ከም ብሓድሽ ሪሞቢላይዝ ገይሩ ሞር ሞደርን ኣፅዋር ሒዙ መፅዩ ብዙሓት ቦታታት ይቆፃፀር ከም ዘሎን ዓቕምናቱ ብቐሊሉ ዝፅንቀቕ ከም ዘይኮነን ሕጂ ድማ እንተተኻይሉ በዚ ዝኸዶ ዘሎ ድማ ናብ ካርቱም እውን ክምላስ ከም ዝኽእል እዮም On the side of the Sudanese army, the picture seemed rosy and preparations were underway here in Port Sudan to move the seat of government back to Khartoum. But despite setbacks, the RSF remained strong. It still controlled most of Darfur, and it was laying siege to 4 state capitals or key cities across western Sudan: El Fasher, Baba Nusa, Kadugli, and Delenj. In October, and after a year and a half, ከም ትሪእዎ ዘለኹም ኣብዚ ዝሓለፈ እዋናት ናይ ሱዳን እቲ ሞመንተም ዝበሃል እቲ ናይ ምድፋዕ ሓይሊ ምስቲ ናይ RSF ሓይሊ ከም ዘሎ እዩ ዝንገር ዘሎ ኣሜሪካ ድማ ኣገዳሲ መግለፂ ኣውፅኣ ኣላ ብፍላይ ኣብዚ ሕጂ እዋን እቲ RSF ዝበሃል ኣገዳሲ ቦታታት ሒዙ ስለ ዘሎ ኣብ ጣውላ ክቐርበሉ ዝኽእል ኩነታት በፂሒሉ ይመስል እንተዘየለ እቲ ኩናት ክውዳእ ኣይክእልኒ ኣብ ዝበሃለሉ ዘሎ ኣሜሪካ ሓደ ኣገዳሲ መግለፂ ኣውፅኣ ኣላ እዚ መግለፂ እዚ ድማ ምስተን ኳድ ዝበሃል ሃገራት joint statement on restoring peace and security in Sudan State Department in America ተውፅኦ መግለፂ እዚ ሕጂ ኳድ ክንብል ከለና መን እዮም ሳቶም ብወገን ኢማራት ብወገን ብሱዳንን ሰራዊት ሱዳንን ዘለው ግብፅን ስዑድያን ክኾኑ ከሎ ብንየው ድማ ኢማራት ኣላ ኣሜሪካ ድማ መንጎ ክትብላ ይትኽእል ኢኻ ምስ በዓል ኢማራት እያ ዘላ ብሓፈሻ ኣብ ፕራክቲስ ንሳቶም ከምኡ ይብሉን እዮም ስለዚ ኣብዚ ኳድ ዝበሃል ግብፂ ስዑድ ዓረብ the United Arab Emirates and United States of America ኮይኖም ዝገበርዎ እዩ So at the invitation of the United States Ministers of Foreign Affairs of the United States እዚ ኣብ ዝሓለፈ ዝተገበረ ኮይኑ ኣብ ምንታይ ተሰማሚዖም ነይሮም መሰለን እዚ ሓድሽ ኣይኮነን ግን ሼር ክገብርዎ ርኢና ነርና ኣብዚኣ ሓንተላ ኣነ ዝረኣኳ እዘን 3 ነጥብታት የከረየኩም ደልየ ነይረ ኣብ ምንታይ ተሰማሚዖም ነይሮም መስለኩም let me show you first ይብላ ኣሎ ኣብ ምንታይ ተሰማሚዖም ነይሮም እዞም ኳድ ዝበሃሉ ሃገራት Sudan's sovereignty, unity and territorial integrity are essential for peace and stability. ስለዚ ሉላውነትን ግዛታዊ ሓድነትን ናይ ሶማልያ ክኽበር ከም ዘለዎ እዮም ዝብሉ ባት እቲ ሃገር ትምቃል ከም ዘላ ናተመቕለት ከላ ሉላውነትን ግዛታዊ ሓድነትን ናይ ሱዳን ክኽበር ኣለዎ እንድሕር ኮይኑ እቲ መርገፂ ናይ ኣሜሪካ ብኸመይ እዩ ክግበር ዝኽእል ንዝብል እንድሕር ኢልካ ሲቪላዊ መንግስቲ ክኸውን ኣለዎ ዝብል ሕቶ ድማ ይመፅእ ስለዚ ክልቲኦም ሰራዊት እንታይ ይብል ኣብቲ ካሊእ there is no viable military solution to the conflict and the status quo creates unacceptable suffering and raises
risks to peace and security ታይብሉ ለብዚ ክልቲኦም ሓይልታት warring parties እዮም ዝብሎም ሰራዊት ሱዳንን መንግስቲ ሱዳንን በተሓደ ከም ሓደ ጉጅለ ጌርካ ወሲድካ እቲ ዕጡቕ ምልሻ RSF ድማ ከም ካልእ ክፋል ናይቲ ሃገር ወሲድካ ክልቲኦም ተዋጋእቲ ሓይልታት ብግምት ኣሉት ሓቂ መንግስቲ ናይ ሃገር ምስ ሓደ ዕልዋ ክገብር ዘሊ ምልሻ እዩ ዝግበር ዘሎ ኩናት እዩ ክኸውን ዝግባእ ግን በቲ ሚድያ ብሓፈሻ ክልተ ጀነራላትን ክልተ ሓይልታት ሲቪል ወር ኣብ ሱዳን ይካየድ ከም ዘሎ እዮም ዝገብሩ ዘለው እዚ ድማ ነቲ ናይ ደገ ምትእትታው ንምሕፃሩ ዝግበር ነታ ናይ ደገ ምትእትታው ኣብ መበራብ ዓይኖም ሓምሻዮም ገይሮማ ዝኻንታ እዩ ክሊርሊ እንታይ ዘርእየካ እዚ መንግስቲ ኣሜሪካ ነቲ ጉዳይ ናይ ሱዳን ብቕኑዕ ልቢ ክትፈትሖ ድሌት ከም ዘይብላ ብቕኑዕ ልቢ ክትፈትሖ ድሌት የብላ ንብሎ ዘለና ካብዚ ነዚ ዝረኣየት ግብፂ ሓደ ኣገዳሲ ቀይሕ መስመራት ናተይ ላውፅያ ኣላ ሬድ ላይንስ ፕሬዚደንት ናይ መራሒ ናይ ሱዳን البرهان ናብ ግብፂ ከይዱ ነይሩ ምስ ዓብድልፈታሕ አልሲሲ ድማ ተራኺቡ ነይሩ ኣብ ትርክብ ድሕሪ ትርክብ ግብፂ ቀይሕ መስመር ናተይ ሬድ ላይንስ ኣብ ጉዳይ ናይ ሱዳን ኢላ ደውፅኦቶም ኣብዚ ክንሪኦም ኢና ብጣዕሚ ብዙሕ ዝዘውር ዘሎ ነገር እውን ኮይኑ ኣሎ እዚ ሓደ ካብቲ ዝበለቶ እንታይ ማለት እዩ እዚ ድማ መራሒ ናይ ሱዳን ኣብ ስዑድያ ከይዱ ኣብ ዕፁብ ኣኼባ ምስ ሲኒየር ኣድቫይዘር ናይ ኣሜሪካ ፍሉይ ልኡኽ ሓላፊ ናይቲ ዞባ መሳት ብሎስ ተራኺቡ ነይሩ ምስ መራሕቲ ናይ ስዑድያ ድማ ተራኺቡ ነይሩ ምስ ኤርትራውን ተራኺቦም ነይሮም ስለዚ እንታይ ትብል ኣላ ግብፂ ኣብዚ Egypt is following with deep concern the continued state of escalation in Sudan and the resulting horrific massacres and blatant violations against Sudanese እዚ ግብፂ ብዓቢ አንክሮ ወይ እውን ብጥንቃቄ ነቲ ኩነታት ኣብ ሱዳን ዝግበር ዘሎ ኩናት እግርግር ከምኡ ድማ ህልቂት ወይ ከዓ ቅዝፈት ኣብ ልዕሊ ሲቪላውያን ከምኡውን ግህሰት ናይ ኩሉ ዓይነት ግህሰት ኣብ ልዕሊ ህዝቢ ሱዳን ዘጋጥም ዘሎ ብፍሉይ ድማ ኣብ ኣልፋሸር ዘሎ ብቐረባ ትከታተሎ ከም ዘላ ገሊፃ ኣላ ግብፂ በቲ ካልእ the Arab Republic of Egypt affirms that there are ነሳ ድማ ኣትሪራ ቀይሕ መስመር ከም ዘለዋ and እዞም ቀይሕ መስመር ናታ ድማ ክስገሩ ከም ዘይብሎም እያ ትነግር ዘላ እዚ ድማ ነዚ እንድሕር ሰጊርካ and doing so would directly affect Egyptian national security which is directly linked to Sudanese national security ስለዚ ነዞም ቀይሕ መስመር ምስጋር ማለት ድማ ብቐጥታ ናይ ግብፂ ሃገራዊ ድሕነት ወይ ከዓ ናሽናል ሴኩሪቲ ምጥሓስ ስለ ዝኾነ እዚ ድማ ምስ ናይ ሱዳን ሃገራዊ ድሕነት ድማ ተመሳሳሊ ሱዳንን ግብፅን ሓደ ዓይነት ናሽናል ሴኩሪቲ ሕቶ እዩ ዘለዎን እዚ ድማ ኒል ብዓብዩ ናይ ክልቲአን ሃገር ዘተንክፍ ስለ ዝኾነ ክልቲአን ኣዝዩ ዝተጣበቀ ሃገራዊ ድሕነት ወይ ከዓ ናሽናል ሴኩሪቲ ዕላማታት እዩ ዘለዋን that's why ዝምድናናተን ካብ ቀደም እውን ኣብ ብዙሕ ነገራት ይራኸብ እዩ So, Egypt emphasizes that preserving the unity of Sudan and the integrity of its territory is among the most important of these red lines, including not following the secession any part of Sudan's territory. Egypt also renews its categorical rejection of the establishment of any parallel entities or recognition thereof. As the ግብፅ እንታይ ያትብላላ ምስ ሱዳን ኣብ ክልተ ክትመቕላ ኢልካ ምሕሳብ ብፍጹም ተቐባልነት የብሉን ቀይ መስመር እዩ ድማ ያትብላላ ስለምንታይ ከምኡ ትብላላ ሱዳን ኣብ ክልተ ተመቒላ ንኣብነት ብፍላይ እቲ ናይ ኒል ከባቢ ብዝኾነ ይኹን መንገዲ RSF ሒዙ እንተመቒልዎ ሱዳን ምስ ኢትዮጵያ ጥራይ ኮነ ክትዛረብ ዘለዋ ምስቲ ካልእ መንግስቲ እውን እያ ክትዛረብ ዘለዋ ከምኡ እውን ወላ እውን እቲ ፃዕዳ ኒል ዝሓልፈሉ ቦታ እዮም ዝቋፀርዎ ዘለዉ ስለዚ ንግብፂ ዓብ ሓደጋ ከም ዘለዋ ትፈልጥ ኣላ ስለዚ ሱዳን ሓደ መንግስቲ ክህልዋ ኣሎ ምስ ሓደ መንግስቲ ጥራይ ድማ ክዘራረብ ዝኽእል ንዑ ምስባር ማለት ድማ ንግብፂ ምክባብ ወይ እውን ንግብፂ ንሃገራዊ ድሕነት ናይ ግብፂ እውን ምትንካፍ ስለ ዝኾነ እዚ ጉዳይ እዚ ሸለል ኢልና ንሓልፎ ይኮናን ትብል ኣላ ስለዚ ናይ ሱዳን ሓድነትን ከም ሓንቲ ሃገር ኮይና ናይ ምቕፃል ሕቶና ዓና እውን ሃገራዊ ሕቶና እዩ እዮም ዝብሉ ዘለዉ ግብፂ ፕሬዚደንት ናይ ኤርትራ ብዙሕ ግዜ ከም ዝብል ሱዳን ሓንቲ ሃገር ክትከውን ኣለዋ ትብል ኤርትራ ግን ሱዳን ሓንቲ ሃገር ስለዘይኮነት ብዙሕ ትኸስሮ ነገር የብላ የስ ከም ጎረቤትና ሕማቕ ይስማዓና ካልኦት ሓይልታት እውን ተመሳሳሊ ፖሊሲ ንክኽተሉ ስለ ዝኽእሉ ኣዝዩ ሕማቕ እዩ ግን ንኤርትራ ብቐጥታ ኣብ ቁጠባዓ ይኹን ኣብ ሴኩሪቲ ናታ ብቐጥታ ክትንክፋ ዝኽእል ነገር ኣሎ ክብል ኣይክልኒ ያኒ ኤርትራ ንእሽተይ ሃገር እያ ካብዚ ጉዳይ እዚ ድማ ርሒቓ እያ ዘላ እቲ ብወገን ኤርትራ ዘሎ ሱዳን ዳሓኒ ዘሎ ግን ኤርትራ ከምቲ ዝበልኩም ኣርሒቑ ስለ ዝሓስብ ትመርሕነት ምስቲ ብዓብዩ ከባቢያዊ ነገር ድማ ዝያዳ ከም ሓላፍነት ስለ ዝርዮ ዳ እምበር ንኤርትራ ብቐጥታ ክትንክፋ ዝኽእል ባህላይ ኣይኮንኩናነ ቢካዝ ኤርትራ ኣብ ኤርትራ ከምዚ ዓይነት ስጉምቲ ክውሰድ ከሎ መንግስቲ ሱዳን ክጓየልና እውን ኣይረኣኹናነ ለስ ቢ ሪል ኣብዚ ማለት ንሱዳናውያን ንሓልየሎም ኢና ግን ኣብ በዓል ዳርፎር ዘሎ ኩነታት ብቐጥታ ንኤርትራ
ብውልቂ ክሳብ መስዋዕቲ ዝሓትት ሕቶ ኣለዎ እንድሕር ኢልኩምኒ ከማ ኤርትራ ክሳብ ክንዱ ዝምልከት ኣይኮነን ኮርስ ናይ ሱዳን ክትሕግዛ ተደሊኻ ከም ኤርትራዊ but not like ኣብ ጫፋት ናይቲ ሃገር ከይድካ ወታደራዊ ድጋፍ ክትገብረላ ግን ካልኦት ሃገራት እቶም ሃገራዊ ረብሓ ዘለዎም ዝያዳ ግብፂ ክትገብሮ ይግባእ ንግብፂ is more ንሃገራን ረብሓን ብቐጥታ ዝትንክፍ ጉዳይ እዩ so let them do it ኤርትራ ብፍሉይ ትገብረሉ ኩነታት ክህሉ ይክእልኒ ኣብዚ ግን yes ምብራቃዊ ክፋል ወይ እውን ክፋል ናብ ካብ ካርቱም ንነጃው ዝመፅእ ንኤርትራ ሃገራዊ ሕቶ ንናሽናል ሴኩሪቲ ናትና እውን ዘስጊ እዩ ኤርትራ ድማ ቀይ መስመር ኣብያ ኣውሪዳ ነይራ ቀይ መስመር ከም ዘለዎ ነጊራ ነይራ ስለዚ ናብ ወድ መደኒ ናብ ገዳርፍ ገፁ ክቐርብ ዝጅምረሉ ዝነበረ ረሴፍ ኤርትራ መጠንቀቕታ ሂባ ነይራ and this is very true ምክንያቱ ኤርትራ ቀንዲ ኣብቲ ከባቢያ ዘሎ እዩ ዘገድሳ እምበር ንብሙሉእ ሱዳን ሃገርና ኣይኮነ ነቲ መንግስቲ ግን ኩሉ ግዜ ከተተባብዖ ናብ ጎኑ ዶ ምባል ግን ሓላፍነታዊ ስራሕ እዩ ነቲ መንግስትና ድማ ነኽብሮ በዚ ካብ ገፅ ኢሉ እንታይ ብሎ Egypt affirms its full right to take all necessary measures ስለዚ ግብፂ ምሉእ መሰል ኣለዋ ንሃገራዊ ናሽናል ሴኩሪቲ ናታ ዝትንክፍ ዘበለ ኩሉ ዓይነት ስጉምቲ ንክትወስድ ግን ግብፂ መብዛሕትኡ ግዜ ኣብ ዘረባ ናብ ተህዲድን እዩ ሓይሎም እምበር joint defense agreements between the two brotherly countries ክልቲኦም ድማ ሓበራዊ ናይ ወታደራዊ ዲል ኣለዎም ግን ፍሉይ ሓገዝ ክትገብር ግን ኣይረኣናን ወይ እውን ነጥበ መቐይሮ ክኾነ ኣይረኣናን ምክንያቱ ግብፂ ንባዕላ በቲ እስራኤል ምስ እስራኤል ናይ ንግዲ ዲል ትገብራላ ኢማራት ድማ ቢልዮናት ገንዘብ ኢንቨስት ገይራትላ ኣላ ስለዚ ግብፂ ንባዕሉ ኣሜሪካ ድማ ከምድሌታ ክዝውራ ትኽእል ሃገር እያ ወላ እኳ ሃገራዊ ናሽናል ሴኩሪቲ ንዓታቶም ብቐጥታ ዝትንክፍ ጉዳይ እንተኾነ ከምቲ ዝድለ ክግዋስኡ ግን ኣይረኣናዮም ፋይናሊ እንታይ ይብሉ ኣለዉ Egypt renews its full keenness to continue working within the framework of international quartet with the aim of reaching humanitarian truth. ስለዚ ነቲ ጉዳይ እቲ ምፍታሕ ድማ ብቐረባ ክትሰርሕ ከም ትደሊ ወይ እውን ኣብ ኩሉ ክትድልውቲ ምዃና እያ ትገልፅ ዘላ ኩሉ እዚ ንሪኦ ዘለና ሃገራት ከመይ ኢለን ከም ዝፈርሳን ኤርትራ ድማ ኣብ ከመይ ዝበለ ከባቢ ተደኪና ከም ዘላን እንታይ ዓይነት ፈተና ይመፃ ከም ዘለዎን ንምግማቱ ኢለየ ዝበኩም ዘለኹ ስለዚ we have to be very careful ኣብዚ ጉዳይ እዚ ከምዚ ጉዳይ እዚ ሕብረት ኣፍሪቃ እንታይ ክገብር ይኽእል ንዝብል ኤርትራውን ሓደ ኣገዳሲ ፅሑፍ ኣውፅያ ኣላ ንሱ እውን ክንሪኦ ኢና ግን ኣብ ከምዚ ጉዳይ እዚ ሕብረት ኣፍሪቃ እንታይ ክገብር ይግብኦ ንዝብል እስከዚ ኣስምዕዋ Countries have currently been banned from the African Union. The alliance of Sahel states countries, Burkina Faso, Mali, Niger, all banned, expelled, excommunicated from the African Union. The reason being the way these African nations' leaderships came to power via military coup. That is something that is totally unacceptable to the African Union. But you know what's acceptable? That the United Arab Emirates is sitting in African Union meetings, that Israel is sitting in African Union meetings. It was sitting up until recently when it too was kicked out. እንታይ እዮም ዝብሉ ዘለዉ ኣፍሪካን ዩኒዮን ሓደ ካብቲ ብብዙሓት መንእሰያት ናይ ኣፍሪካ ወይ እውን ብህዝቢ ኣፍሪካ ዝንቀፈሉን ዝዋረደሉን ነጥቢ እንተሎ እንታይ እዩ ነዚ ኩሉ ጉዳይ ናይ ቀርኒ ኣፍሪካ ኣብ ከባቢኡ እናኾነ ከሎ ብቐረባ እናተኸታተሎ ከሎ ስለምንታይ ዝኾነ ይኹን ስጉምቲ ክገብር ዘይክእል እንድሕር ኢልካ ካብቲ ኣካይዳ ናቱ ቅድሚ ሕጂ ዝነበረ ንርአዮ ሕብረት ኣፍሪካ ነተን ብዕልዋ መንግስቲ ስልጣን ሃገራት ኣብ ውሽጢ ሃገረን ዕልዋ ገይረን ነቲ ስልጣን ዝሓዛ ከም በዓል ቡርኪና ፋሶ ማሊ ኒጀር ዝኣመሰሉ ካብቲ ሕብረት ኣፍሪቃ ሰጊግዎም የግዳስ ንኣባላት ሃገራቱ ካብ ሕብረት ኣፍሪቃ እናሰጎጎ ከሎ ኣብቲ ዝኾነ ይኹን ኣኼባ ናይ ሕብረት ኣፍሪቃ ግን ኢማራትን እስራኤልን ኮፍ ኢለን ኣለዋ ኤሮጳ ሕብረትን ኮፍ ኢሉ ኣሎ ኣሜሪካ እውን ኮፍ ኢሉ ኣሎ ብኻልእ ኣዘራርባ ካልኦት ኣፍሪቃውያን ዘይኮኑ ነቲ ኣኼባ ክቋፀርዎን ኮፍ ክብልሉን ክውስንሉን ኣብ ዝኽእሉ መርሓባ ኢሉ ዝዋሳእ ኣብቲ ጉዳይ ናይ ኣፍሪቃ ክኸውን ከሎ ግን ዝኾነ ይኹን ስጉምታ ይወስድን እዩ ሕጂ እዚኣ በናይ ክሪኣ ኢለ ዝመፅእ ዘለኹ ኣፍሪቃ መንእሰያት ድማ ፅቡቅ ገይሮም ነቲ ኣካይዳ ናቱ ዲባንክ ክገብሮ ወይ ኤክስፖዝ ክገብርዎ ንርኢ ኣለና ኣብዚ ሓንቲ ነገር ኣላ ለንቀነ ንሪኣ ዘለና እዚ ኣብ ከባቢና መጀመርያ ኣብ መንጎ ጅቡትን ኢትዮጵያን ሓደ ኣገዳሲ ምስሕሓብ ኣጋጢሙ ከም ዝነበረ ዝክርዎ ኢኹም ጊቭ ሚ ሰከንድ ክልተ ኣለዋ ንብዚ ቀይ ባህር የሚመለከት መላ ኢትዮጵያ ህዝብ የተከበረው ምክር ቤት በአንክሮ እንዲያ የሚፈልገው ነገር አለ እኛ የቀይ ባህር ጉዳይ ህጋዊ ታሪካዊ መልክዓ ምድራዊ እና ኢኮኖሚያዊ ጥያቄ ነው ብለን እናምናለን ይሄ ጥያቄ አንዳንዱ ነገ ካልተመለሰ ይላል አንዳንዱ ነገ እኔ ስመጣ ካልጀመርኩት ይላል ሁለቱም አያስፈልግም ቀይ ባህርን ኢትዮጵያ ለማጣት
30 ዓመት ከዚያ በላይ የወሰደ ትግል ነበር። ታውቃላችሁ። በ30 ዓመት ትግል ውስጥ በብዙዎች ርብርብ ነው ኢትዮጵያ ያጣችው። ሌላ 30 ዓመት ያስፈልጋታል ብዬ ግን አላስብም። ከም ትሪእዎ ዘለኹም ብጉዳይ ናይ ቀይ ባሕሪ ብዙሕ ግዜ ብግልፂ እቲ ፕራይም ሚኒስተር ተዛሪቡን መዲሩን ፈኪሩን እዩ። እዚ ኣብ ኣዲስ ኣበባ ኮይኑ ገይርዎ ኣብ ካልእ ፕላኔት ኮይኑ ይኮነን ገይርዎ ነዚ ኩሉ ብግልፂ ክዛረብ ከሎ 30 ዓመት ናይ 30 ዓመት ቃልሲ ክገልፅ ከሎ 30 ዓመት ዝቃለስ ህዝቢ ኣብ ኣፍሪካ ፍልይ ዝበለ ህዝቢ እዩ። ዋይ ሓደ ህዝቢ ን30 ዓመት ክቃለስ ክኢሉ ፅሉል ስለ ዝኾነ 30 ዓመት መሰሉ ፅቡቅ ገይሩ ዝፈልጥ ብፅሒቱ ዝፈልጥ ግህሰት ኣብ ልዕሊ መሰሉን ኣብ ድሌታቱን ኣብ ናቱ ግዝኣትን ኣብ ናቱ ልኡላውነትን ብዙሕ ፀገም ዘጋጠሞ ህዝቢ ን30 ዓመት መሪር ቃልሲ ተቃሊሱ ተዓዊቱ ድማ ብቅልፅመይ ቦታ ደረባ ዓቕሚ ጥራይ ተዓዊተ ከይበለ ብፖለቲካዊ መንገዲ ብዓለም ለኻዊ ሕጊ መንገዲ ድማ ሬፈረንደም ኣካይዱ እወን ናፅነት ብዝብል ነቲ ምዕራፍ ሓንሳብና ሓዋርን ዓፅይዎ እዚ ዝብል ዘሎ ግን 30 ዓመት ተቃሊሶም እዮም ቀይ ባሕሪ ካባና ወሲዶሞ ንሕና ግን ንቀይ ባሕሪ ከነምልሶ 30 ዓመት ክወዘልና ኣይኮነን ይብል። እዚ ክሊር ቫዮሌሽን ነቲ ናይ ኤርትራ ልኡላውነት እዩ ነይሩ። ኢጋድ ግን እንታይ ኢልዎ ናቲንግ ኢጋድ ኣብሎ ኣፍሪካን ዩኒየን ከ ናቲንግ ዝኾነ ይኹን ኣይተዛረቡን። ስለዚ እንታይ ኢና ንርኢ ዘለና እዚኦም ሓይልታት እዚኣቶም ነዚ ከምዚ ዓይነት ዘረባን ከምዚ ዓይነት ነገርን መልሲ ክህብ ስለዘይከኣለ ኤርትራ ካብቲ ጉዳይቲ ወፅያ ሕጂ ናይ ኤርትራ ምውፃእ ምናልባት ለንቀነ ካብ ኢጋድ ምውፃእ ንዕኡ ተኸቲሉ ድዩ ዝግበር ዘሎ ወይስ ብቐደሙ ተመዲቡ ዝነበረ እዩ ኣይደነው። ሓደ ዝረኣዩ ሕጂ መራሒ ናይ ሶማልያ ብቐጥታ መራሒ ናይ ሶማልያ ናይ ሓደ መዓልቲ ናይ ስራሕ መብፃሕ ንምግባር ናብ ኢትዮጵያ ኣትሎ ምስ ፕራይም ሚኒስተር ኣቢ ተራኺቡሎ ይበሃል ኣሎ። ፍሉይ ልኡኽ ናይ ኢትዮጵያ ድማ ንጅቡቲ ከይድ ኣሎ። እዚ እንታይ ክግበር ይኽእል ሕጂ ምናልባት ነቲ ሃገራት ናይ ቀርኒ ኣፍሪካ ኤርትራ ወፂኣትሎም ስለ ዘላ እቲ ኣቢ ማለት እዩ ነቲ ኢጋድ ሞቢላይዝ ንምግባር ክጥቀመሉ ድደልዩ ወይስ እንታይ እዩ እዚ ምክትታል ዘድልዮ ይከውን የስ ኤርትራ ቢጋድ ከላ ከምኡ ይግበርኒ ክንብል ኣይንኽእል ኢና። ግን ካይንድ ኦፍ እቲ ምንቅስቃሳት ግን ስቂልካ ጥራይ ክረአ ዝኽእል ኣይመስለንን። ስለዚ what is going on ኣብዚ እቲ ፕራይም ሚኒስተር ብፍላይ ሶማልያ ካብቲ ናይ ኤርትራን ግብፅን ሶማልን ዝገበሮ ስሉሳዊ ኪዳን ዘዝለቐት እያ ትመስል። ምክንያቱ ካብቲ ዳርጋ መበል ሳልሳይ ግዜ ዲ መበል ራብዓይ ግዜ እዩ እቲ ፕሬዚደንት ናይ ሶማልያ ናብ ኣዲስ ኣበባ ዝኸይድ ዘሎ። ስለዚ ብግልፂ ምስ ኢትዮጵያ ዘለዎም ዝምድና እናሓየለ ኣብይ ኣሕመድ ሞር ምስ ሶማልያ ዘለዎ ኩነታት ዝዕረ ዘሎ ይመስል እየ ዝብለኩም። ቢካዝ ፌክ ዲፕሎማሲ ክኸውን እውን ስለ ዝኽእል ግን መራሒ ናይ ሃገር ናብ ሓደ ሃገር ክኸይድ ከሎ እቲ ዝለዓለ ደረጃ ናይ ዲፕሎማሲ ዝበሃል ንሱ እዩ ካብኡ ንላዕሊ የለን። ስለዚ መራሒ ናይ ሃገር ናብ ኢትዮጵያ ከይዱ ምስ ፕራይም ሚኒስተር ይረአ ኣሎ ኣብ መመራቕታ ናቱ ተሳቲፉ ኣብ ካልእ ኣጋጣሚታት ተሳተፍ ኣሎ። ስለዚ ክሊርሊ ካብቲ ኩነታት ኣንካራ ዝተፈፀመ ስምምዕ ድማ ናብ ኤርትራ ገፁ ኣይከደን። ስለዚ ምስ ኤርትራ ሶማልያን ኤርትራን ተመሳሳሊ ወይ እውን ብሓደ ኣለዋ ኢልካ ንኽትዛረብ ክትግምት ትረኣያ ክትኽእል እምበር ኣብ ፕራክቲስ ዊ ዶንት ሲ ማች ኣብቲ ኩነታት ማለት እዩ። ህዝቢ ሶማሊ ግን ኩሉ ግዜ ኣብ ጎኒ ህዝቢ ኤርትራ ብዙሕ ግዜ ክትሪኦ ከለካ ኣብቲ ሶሻል ሚድያ ክንሪኦም ከለና ብዙሕ ግዜ። ስለዚ ኣብ መንጎ ክልቲኦም ዘሎ ኩነታት ናብ ዕምቋት ክኸይድ ብላብላ ይብሉ ኣለዉ። ካልእ ኣብዚ ንሪኦ ዘለና ምስ ጅቡቲ ኣብ ለንቀናይ ክሰሓሓቡ ቀኒዮም ሕጂ ድማ ሓደ ፍሉይ ልኡኽ ናብ ጅቡቲ ልኢኾም ከም ዘለው ዝገልፅ ሓበሬታ ወፂኡ ነይሩ ኣብዚ ቀረባ። እዚ ኸ ኢትዮጵያ ጅቡቲ ቫው ቱ ዲፕን ኤግዛምፕላሪ ሪሌሽንስ ዝብል እዚ ኸ ሓደ ፍሉይ ልኡኽ ናቶም ናብ ጅቡቲ ከይድ ኣሎ ነቲ ኣብ መንጎ ጅቡትን ኢትዮጵያን ዘሎ ኩነታት ንምትዕርራይ ትመስል ማለት እዩ። እዚ ክልቲኦም ጎረባብቲ ሃገራት እዮም ዝምድና እንተገይሮም ንዓና ብፍሉይ ዝፀሉ ወይ ብፍሉይ ዘሕዝነናን ዘጨንቐናን ጉዳይ እዩ ክንብሎ ይንኽእል ኢና። ባት ኣገይን ሳምቲንግ ቱ ዋች ምክትታል ዘድልዮ ምዃኑ ግን ምግንዛብ ዘድልዮ ይመስለኒ። ስለምንታይ ኤርትራ ኣብዚ ሓንቲ መልሲ ሂባ ነይራ። እቲ መልሲ ዝሃበቶ ድማ ለንቀነ ኣንጻር ኤርትራ ከምቲ ኤርፍሉዌንሳ ንብሎ ዝነበርና ካብ ወርሒ 4-3 ክሳብ ወርሒ 8 ዘሎ 9 ዘሎ ኩነታት ዝካየድ ዝነበረ ሕጂ እቲ መስርሕቲ ኣዝዩ ቀፂሉ ከም ዘሎን ፀረ ኤርትራ ብብዙሕ መንገዲ ይወፅእ ከም ዘሎ ኢና ንርኢ ዘለና። ኣብዚ ሕጂ ግን 3 ዓይነት ቋንቋታት ክጥቀሙ ንርኢ ኣለና ብምባል ገሊፁ ነይሩ። ኣተየማን ነዊሕ ዝኾነ ፅሑፍ ይፅሒፍ ነይሩ። ምናልባት ብሕፅር ዝበለ ክንሪኦ ተኮይና እንታይ እዩ ዝበሃል ዘሎ እቲ ብልፅግና ከምኡውን ምስኡ ዝተሓሓዙ ሰባት ዝጥቀምሉ ዘሎ መጀመርያ ኤርትራ ዲስታቢላይዘር ናራቲቭ ኤርትራ ረባሺት ናይቲ ዞባያ ዝብል ስነ መጎት ወይ እውን ፕሮፓጋንዳ ይነዝሑ ኣለዉ።
ስለዚ ንኤርትራ ከም ሓንቲ ነቲ ናይ ዞባዊ ናይ ቀርኒ ኣፍሪቃ ሰላምን ርግኣትን እትርብሽ ሃገር ምዃና እዮም ዝገልጹ ዘለዉ ናቶም መልሲ ድማ ካውንተር ኣርጊመንት ኤርትራ እንታይ ትብላላ ከም ግብረ መልሲ ኤርትራ ነቲ ንኢትዮጵያ እውን ኣብ ግዜ ሽግራን ውድቀታን ደው ኢላ ዝሓገዘታ ኣብ ሕማቅ ግዜያ ዘትሓነታ ኣብ ግዜ ትግራይ ውግእ ድማ ኤርትራ ነይራ ስለዚ ኤርትራ ንርግኣት ዘይኮነስ ንዕግርግርን ንጥፋኣትን ዘይኮነስ ንርግኣት ናይ ሃገራት እያ ትሰርሕ እዮም ዝብሉ ዘለዉ ኣብዚ ጉዳይ እዚ ግን ኣብ ኩናት ናይ ትግራይ ኤርትራ ነቲ ኣብ ኢትዮጵያ ዘሎ መንግስቲ ሓጊዛታ እያ ሓገዝ ናታ ግን እቲ እንኮ ከድንቆ ዝግብኦ እቲ መንግስቲ ናይ ኢትዮጵያ ዓለም ሙሉእ ግን ኤርትራ ከምኡ ምግባራ ኮኒንዋን ኣጊድዋን እዩ ስለዚ እቲ ዝሓገዘቶ መንግስቲ ኣንጻርና ደው ኢሉ ኣሎ ማሕበረሰብ ዓለም ድማ ኤርትራ ኣብ ትግራይ ብምእታዋ ኣንጻራይ ደው ኢሉ ነይሩ ስለዚ ኤርትራ is actually ጽቡቕ ኣይረኸበትን ኣብዚ ምክንያቱ ብርግጽ ኮልና ንፈልጦ ኢና ኤርትራ ናብ ትግራይ ዝኣተወት ንኣቢ ንምጥሓን ገለ ከም ዘይኮነ ኤርትራ ናታ ስትራቴጂካዊ ሕቶ ነይሩ ዋሉ ላውነታ ተደፊሩ ነይሩ መሬታ ተታሒዙ ነይሩ ስለዚ እቲ ንዑ ዝገበረ ስርዓት ወይ እቲ ንዑ ዝገበረ ፖለቲካዊ ሌት ኣዲስ ኣበባ ክመለስ እሞ ከም ብሓድሽ ነቲ ዝነበረ ስታቱስ ኮኑ ከቐፅሎ ድሌት ኣይነበራን ብግምጣሉ ግን እቲ ዝሓገዙ ሓይሊ እውን እንተኾነ ካብቲ ቅድሚኡ ዝነበረ ዝሓይሽ ኣይኮነን ኣብ ኤርትራ ዘሎ መንግስቲ ድማ ክንደይ ስርዓታት ርእዩ ኣሎ ኣብዚ ንሃይለ ስላሴ ርእይዎ ኣሎ ተቃሊስዎ ድሕሪኡ ሃይለ ስላሴ ምስ ወደቀ ደርጊ መፅኡ ካብ ሃይለ ስላሴ ዝገደደ ኮይኑ ንደርጊ ተቃሊሱ ስዒርዎ ድሕሪኡ መለስ መፅኡ መለስ ምስኣቶም ተቃሊሱ ዝመፀ መለስ 7 ዓመት ድዩ ዋላ 6 ዓመት ወሲዱ ድማ እቲ ዝኸፈ ኩናት ኣውጁ ድሕሪኡ ድማ ንኤርትራ ንምጥፋእ ካብ ኩናት ወፃኢ ብፖለቲካውን ኩሉ ዓይነት ፅልዋ ብምግባር ከጥፋእ ፈትሽኑ ኣጋጣሚ ኣይሰለጦን ንሱ ኣብ ቤት ኣማኑ ኸይዱ ኤርትራ ድማ ቀፂላ ድሕሪኡ ሃይለ ማርያም መፅኡ ነቲ ናይ መለስ ብኩሉ መንገዲ ቀፂልዎ ኣይሰለጦን ድሕሪኡ ኣብ መፅኡ ስለዚ ኣብ ኤርትራ ዘሎ መንግስቲ 5 ስርዓታት ናይ ኢትዮጵያ ርኢ ኣሎ ፕሬዚደንት ኢሳያስን ኣብ ከባቢ ዘለውን 5 ስርዓታት ናይ ኣቢ ርእዮም ኣሎ 5 ስርዓታት ናይ ኢትዮጵያ ርእዮም ኣሎ 5 እዮም ድማ the same strategy ንኤርትራ ንምጥፋእ ጥራይ ተፈላለየ መንገዲ እዮም ዝኽተሉ ስለዚ ኤርትራ ድሕሪ ናይ ክንዲዚ ዓይነት ናይ መውዕል ውሳነ ወይ እውን ተደጋጋሚ ታሪክ እንታይ ዓይነት መደምደምታ በፂሓላ እንድሕሪ ኢልኩምኒ I don't know ምክንያቱ ብግልፂ ዝተነገረ የለን ብዛዕባ ኢትዮጵያ ኤርትራ ብግልፂ ናብ ኢትዮጵያ እንታይ ዓይነት ፖሊሲ ገይራ ብመንገዲ ኤርትራ ተዘርበ ነገር የለን ግን ከም ኤርትራ ኮይንካ ክትሪኦ ከለካ ኩሉ ዓይነት ካብ ዝተፈላለዩ ብሄራት ዝመፁ ሰባት ናብቲ ሃገር ተፈላለየ ኣጀንዳ ገይሮም ኤርትራ ግን ስቲል ዋጋ ትኸፍል ኣላ እቲ ዋጋ ምኽፋላ ይቕፅል ኣሎ እጅፍ ዋጋ ንኸፍለሉ ለና ናይ ዝዕንደራ ማለት እዩ ስለዚ ከም ሓደ ኤርትራዊ ኮይንካ ክትሪኦ ከለካ ግን ካብ ኢትዮጵያ ናይ ሮማ መፅኡ ናይ ገለ መፅኡ እታ ሃገር ኢትዮጵያ ከም ዘላታ በቲ ዘላቶ ኩነታት ክትከይድ ከላ ንዓና ሓደጋ እምበር ተርቢ ሃገር ኣይኮነትን ዝብል ስነ መጎት ኣብ ልቢ ብዙሓት ኤርትራውያን ቦታ ዝሓዘ እዩ ካልኣይቲ ዊዝድሮት ፍሮም ኢጋድ ኤርትራ ካብ ኢጋድ ምውፃኣ ናይ ተነፅሎ ዕላማ ስለ ዘለዋ ዝብል ስነ መጎት ይጥቀሙ ኣለዉ ይብሉ ኣለዉ መልሲ ናቱ ድማ ኤርትራ ነቲ ኢጋድ ዝበሃል ካብ ናይ ባልዕን ናይ ገለን ዝነበረ ናብ ዝለዓለ ደረጃ ንክኸይድ ንክድሂብ ዝገበረት ሃገር እያ ነይራ እንተኾነ ካብ ዕለሙ ስዒቱ ስለ ዝረኸብናዮ ድማ ወፂና ይብሉ ኣለዉ ሳልሰይቲ ድማ ኢኮኖሚክ ኤንድ ጋቨርናንስ ክሪቲሲዝም ኤርትራ ዘለዋ ቁጠባዊ ይኹን ፖለቲካዊ ምሕደራ ፀገም ከም ዘለዋ እዮም ዝነግሩ ኤርትራስ ዴቨሎፕመንት ሞዴል ኩሉ ግዜ ናይ ኤርትራ ቁጠባ ሞዴል ኩሉ ግዜ ምስ ተፀርፈ እዩ ብግምጣሉ ካውንተር ፖይንት ድማ ኤርትራ እንታይ ትብላላ ኤርትራ ሃይላይትስ ሬዚሊየንስ ዲስፓይት ሳንክሽንስ ዋርስ ኤንድ ኩሉ ዓይነት ተፃብኦ እናመፃ ደው ኢላ ክትቅፅል ዝኽኣለት ሃገር ምዃና ድማ ኤርትራ መልሲ ትባላ ካብዛ መልሲ ናይ ኣቶ የማነ እንታይ ተተዓዚበ እንድሕሪ ኢልኩም ካብ ኢጋድ ምውፅኦም ንፖለቲካዊ ኣጀንዳ ክጥቀምሉ ከም ዝኽእሉ ድሮ ተገንዚቦም ኣለዉ እንድሕሪ ከምኡ ኮይኑ ግን ኤርትራ ወላ እውን እቲ ኢጋድ ሎሚ ይኮነን ከምኡ ርሙስ ኮይኑ ርሙስ ምዃኑ ካብ ቀደም እዩ ነይሩ ልክዕ ከምቲ ሕብረት ኣፍሪካ ሕጂ እውን ሕብረት ኣፍሪካ እውን ኣንፃር ኤርትራ ይሰርሕ ዘለኮ ወላ ሓንቲ ቁም ነገር ዝገበረ የለን ንኣቢ ቅድሚ 2 መዓልቲ ረኺብዎ ነይሩ ነቲ ኮብ ዝበሃል ንምግባር ኣብ ጎኒ ካለና ጆኻ ክንሕግዘካ ኢና ኢልዎ ከምኡ ነቲ ናይ ሰላም ተባሂላ ባህር ዳር ዝተገበረ ሽፋን ብዓለም ደረጃ ሰላም የምፅእ ኣሎ ኣቢ ንምባል ኩሉ ሓገዝ ገይሮም እዮም ስለዚ ኩላቶም ኣብ ጎኒ ኣቢ እዮም ዘለዉ ስለዚ ኤርትራ ሽማውያን ምዃኖም ዘይተርፎም ካብኦም ምውፃእ የድልያኒ ማለት እዩ ምናልባት ካብታ መልእኽቲ እትያ ክትርድኦ ትኽእል ንስዩ ኤርትራ ዝወሰነቶ ውሳኔ ብግዳ ሓቂ ክትሪኦ ከለካ ወላ ሓንቲ ጌጋ የብሉን ግን ብግዳ ኣካይዳ ናይዛ ብሓሶት እትኸይድ ፖለቲካ ናይ ዓለም ግን መይ ብጌጋ ክህልዎ ከም ዝኽእል ገለ ክፋል ናቱ ንርኢ ኣለና ናይ ሆፕ ኣይሆብ ንኤርትራ ዋጋ የኽፍላ ንኸውን ኤርትራ ግን ነቲ ዘለዎ ኣብ ኩነታት እዚ ሕጂ ምስ ግብፂ ይኹም ስዑድያ ትገብሮ ዘላ ናብ ጥቕማ ብዝቐልጠፈ መንገዲ ክትቅይሮ ኣለዋ ሓደ ኤርትራዊ ፅሒፍለይ ዶናልድ ትራምፕ 3 ዓመት ይተሪፍዎ ዘሎ ኣሜሪካ ስዑድያ ምስ ግብፂ ዘለዋ ዝምድና
نو سعودية مس أمريكا زلوا كمون جبت مس أمريكا زلوا 3 عامات راي تلفوا زلوا دعيو ديمقراطيهم كما تزغلوا ديمقراطي سمتيهم دما أتاك قدم زنا بركة من لاسيا سلازي إيرترا عبزن 3 عامات فولو يلوطنا يكون طبعا يخونا قال لك تجبرت زي كيلا اتنا يقدم ممكن من لسولو زغل تخلوا له يلوني there is a possibility I hope I got من خوان دما China has strongly condemned an American arms package for Taiwan, saying it will only endanger the island. The U.S. has announced its largest package of arms sales to Taiwan. It's worth more than $11 billion. It includes medium-range missiles, rocket systems, and drones. China claims the self-governing largest package. كم دريو زلنا أمريكا كل جزء ني China نمدخام كل جزء أطوار بيزنس ناتا ناقبرت نشاينا كم تلايا قميتا نتناب كباب تشاينا زلوا كم بعد تايوان جابان دبوب كوريا كالوت كلن وناو زلوا أصوار جزء نفسهم كتكلا خلو بمبال نا أمريكا بوليس كمرة كيف زلوا كسريز قد ذاك نيروبا مسراشا بايسومم كابراشا كتحنو تخونكم أصوار جزء بلو billions and billions ما ينفسي قبروا نتناقراتي يا دما مس China خدتفعكم يا بمبال China كل زي نجار ناس احتروا كدحنا نفسهم تدريهم كأمريكا جزء يبلوهم تايوان نابنتنا 10 بليون زخون أسوار كتجزء مخانا مس أمريكا ديل جرا لاي بحال جابان كمنا بليونز كتجبريا دبو كوريا كمنا بليونز كتجبريا من يزخسب أمريكا كوربوريشنز سلازي تتجبر بعد حاول تبقسمه نتي حوي نفسهم لك كلاخلو مع تسوار كم زوجو تجبرهم بس هذا ما تهتم what a great business model بعفشا نتي تايوان زبحال زلو نتشاينا نمغرقار زتقاملو تاكتيك سلازخونه ازي كم نبور غيركا توزلكا كل غزي نتشاينا نمدخام بمنገድ تايوان دبوب كوريا جابان يم زتقامو كم تريو زلهم بزو حصوار كشيطيا تشاينا خنتاي سغم توسيداسكي ابزي فيديو اكوايلن منالبات يمصوا يخونو تشاينا اتزوسد تسغم تنتاي بحال على مسيلكم اخلي مغزاك امريكا تطوبيلاتو ليه بعد نقول كسحاكم يخليو نامريكا بيناي كم ابي كم تحمى ما يفلطيهم ندونالد ترامب ابي كم زحموا ما يفلطيهم تشاينا زي قاننا نويحه متى زست عوي نمنتاي خلي مغزاء تطوابي لهم مخنيات دغفتنا دونالد ترامب حرستوتهم حرستوت دم ابتهي وتم ابتا قطبهم ابتا تكالومن يم زحرمو نساتهم دم دونالد ترامب وي كبليهم دونالد ترامب دم حماق سمعي ابز حلفه تعريف اللي تشاينا مساره من تايرمو نت الصويا بينز بحال زنبر زرات دمسل نعو مشات تطوابي لهم سلازي كل جزء استراتيجي ناتهم كمي غير كان جابان تطوطب ني تشاينا ني امريكا دونالد ترامب ابي كم زحم مفليتهم اصوار سلدي شقه وتهدرا مناورا خنغبرنا يبلونيم اخلي نسويبين استطوابيلهم نتهاجر نتهم حرسوت ويلهم كصللو قرب مسبلو شو حراي لهم كنغزينا يلهم نساتهم دما امريكا دما نتعصيات زنبر تكنولوجياتن كالن كنشطلكم هنا كم دليتكم تطقمي لهم جدما أصورنا بتايوان يشتغلوا دونالد ترامب لما بتاع بيز ناتو حرستوت سرناي دي يخلي كاب أمريكا نجوزو تطابيلنا على نايبلو إتو تشاينا تجوزو كاب أمريكا تشاينا كاب برازيل كاب كال هاجر كتجوزو تخليها أمريكا قلنا ناب تشاينا تشتغل ناب كالك شطاي تخليها سلازي كلت يوم معر حيلية باللومن this is a game of نبى حق زجرم جيمي سلازي كاب تحدا جيم ناب تخالي جيم كنسجرينا أبزد ما أمونجو كلتنا يجنزب هذا الرزلور سمع بزي position in all of this. Media reports suggest Washington pressured the EU not to use the assets as they view them as a bargaining chip in winning over Russia. Zoya Sheftalovich is the chief EU correspondent at Politico Europe, and she has been reporting on the Trump administration's campaign against the use of frozen Russian assets. Zoya, welcome to DW. You have found out that them as a bargaining. ناي بحكي خاتقرم تقرم ترى انا خاتقرمي ليه دم سالكم زلقوا امون غوز يوم كلت هاجرات زلو دراما ايود انيم ناي راشا جنزب ببليونات كباب قلت 100 بليون زخون جنزب ابانكتات اوروبا خمزلو يذكر نزي جنزب زي اوروبا نساتهم كسرقوا يدليلو سريقهم يوكرين كنحجزوا لينا يبلو امريكا لما تايراتهم دونالد ترامب كيتن كفوز جنزب زي نحنا كنوزينا نحنا دما يوكرين كان المعاسل زخونا እተን ካምፓኒታት ናይ ኣሜሪካ ንዩክሬን ክሓንፃ ዝሓስባ ዘለዋ ንሳተን ነቲ ገንዘብ እትኽጥቀማሉ እየን መን እየን ከተን ትካላት እያተን ነቲ ኣሜሪካ ግሒጣ ክትወስዶ ትደሊ ዘላ ማዕድናት ንዑ ነቲ ማዕድናት ንምውፃእ ዝጥቀማ ካምፓኒታት ነቲ ገንዘብ ሰን እየን ክጥቀማሉ ዝኽእላ ይብልዎም ኣለዉ ስለዚ ንገንዘብ ናይ ራሻ መን ይስረቁ ዓብዪ ይበኣሱ ኣለዉ ይትገይ ካብዚ ዝኸልፍ እንታይ ትርኢ ሓደ ኣፍሪቃዊ እንታይ ኢሉ ፅሒፉ ነይሩ ናይ ራሽያ ኒኩለራዊ ሃገር ንዝኾነት ሓብቲ
ክሰርቁ ዘይፈርሁ ኤሮጳሲ ናይ ሓንቲ ሃገር ኣብ ኣፍሪካ ዘላ ገንዘቦም ናብ ወይ ወርቆም ኣብ ኤሮጳ ገይሮሞ ዘለዉ ሲ ኪድ ነዴኻማይ ውረደላ እንድሕር ኢሎሞ እዚ መን ይክዛረቦም ኢሉ ሓቁ ናይ ብሓቂ ኸሚ እቶም ኣብኡ ኣቐሚጦም ዘለዉ ግን ፈቲኻ ካይኮንካን ግዴታ እቲ ናይ ዓለም ቁጠባ ኣካይዳ ነቲ ትራንዛክሽንስ ናይ ዓለም ናይ ግድን ስለ ዝኾነ ኣይተሰማምዑን ኣለዉ ስቲል ኣይወዱን ኣለዉ ግን ኣብ መወዳእታ ግን ኣብዚ እዋን እዚ ዳርጋ ነተን ገንዘብ ኤሮጳ መጀመርያ ካብ ኤሮጳ ከምዘይ ወፃእ ብሓድሽ ሕጊ ገይሮም ዓፂኦመን እየን ዘን ገንዘብ እዚአን ብዝኾነ ይኹን መንገዲ ተጨውየን ከይወፃእ ሎክ ጌርናየን ኣለና ኢሎም ብዘይ ፍቓድና ክወፃ የብለን ኢሎም ነተን ገንዘብ ድማ ክወስድወን ስለ ዝፈርሁ እንታይ ይገብሩ ኣለዉ በተን ገንዘብ ትሕጃ ገይሮም ለቃሕ ከባቢ 9 ቢልዮን ንዩክሬን ክንበይና ኢሎም ኣለዉ ስለዚ ኩሉ እቲ ዝገብርዎ ዘለዉ ነቲ ኩናት ኣብ ዩክሬን ዘሎ ንምቕፃል ክኸውን ከሎ ብወገን ራሽያን ኣሜሪካን ግን ነቲ ኩናት ጠጠው ኣቢሎም ነተን ገንዘብ ኣብቲ ኣሜሪካ ኣብ ካልእ ኩነታት ክትጥቀመሉ እያ ትደሊ ዘላ እዚ ከዓ ኤሮጳ ብዛዕባ ገንዘብን ብዛዕባ ገለን ብዛዕባ ኩናትን ኣብ ዛረብሉ ዘለዉ ኣብ ማያሚ ዝግበር ዘሎ ዋዕላ ድማ ኣሎ Vladimir Putin has fired the first shot. The Russian president has delivered a fire meeting is lined up this weekend. Top officials from the US and Russia will meet in Miami. But ahead of that, Vladimir Putin has fired the first shot. The Russian president has delivered a fiery speech. He says Russia will not back down. He mocked European leaders, calling them, and I'm quoting, little pigs. And he issued a warning. Putin said Russia could seize more Ukrainian territory if diplomacy fails. And Ukraine has responded. President Zelensky is urging Europe to act fast. He wants Brussels to seize Russian assets and to... ብሓፈሻ ከም ንሪኦ ዘለና ኣሜሪካ ምስ ራሻ ሕጂ እውን እቲ ኔጎሲዬሽን ይቕፅል ኣሎ ኣብ ማያሚ ክቕፅል ምዃኑ እዩ ዝንገር ዘሎ ማያሚ ክብልኩም ከለዉ ድማ ኩሉ ግዜ ኣብ ገዛ ኣብ ሆቴል ናይ ዶናልድ ትራምፕ ማለት እዩ ስለዚ እቲ ትካል ድማ ኣታዊታት ይረክብ ዶናልድ ትራምፕ ናይ ብሓቂ ሕፍረት ዘይብሉ ቢዝነስ ማን እዩ ነታ ፖለቲካዊ መርሕነት ድማ ንንገይሩ ዝጥቀመላ ዘሎ ኣክንዲ ዋይት ሃውስን ገለን ኣብ ማያሚ ኣብታ ሆቴላት ናቱ ማራላጎ እዩ ዝግበር እቲ ዲልስ and 5 star ዋላ 7 star ሆቴል መዓት ሚልዮናት ድማ ነቲ ትካሉ ማለት እዩ ብዝኾነ ንሱ ንግደፎ on the side ፑቲን መራሕቲ ኤሮጳ ንኣሽቱ ሓሰማ ብምባል ፀሪፎም ነቲ ገንዘቡ ንክወስዱ ዝገብርዎ ዘለዉ እዚ ኔጎሲዬሽን እዚ ዝርርብ እንተደይ ሰሊጡ ዝዓበየ መሬት ብሓይሊ ክወስድ ከም ዝኽእል ድማ መጠንቀቕታ ሂብሎ ስለዚ ኣብ መንጎ ኤሮጳን ኣሜሪካን ዝግበር ዘሎ ኩነታት ነቲ ኩነታት ናይ ዩክሬን ንምውድኡ ብዙሕ ተበግሶታትን ፃዕርን ይግበር ከም ዘሎ ዝርአ ከምኡ ካብ ዝበሃል ግን ዓመታት እዩ ገይሩ ብሓፈሻ እታ ፑቲን ነዛ ነዘመነ ዶናልድ ትራምፕ ሓደ ዲል ገይሩ ነቲ ኩነታት ሓደ ለውጢ ሒዙሉ ክወፅእ ዝደሊ ዘሎ ወልሲ if this is gonna work or not ንግዜ ክንገድፎ ንኽእል ንሕጂ ግን ኣብቲ ኔጎሲዬሽን ይቕፅል ኣሎ ንኤሮጳውያን ፀሪፎም ኤሮጳውያን ድማ ነተን ገንዘብ ንምስራቅ ይጓዩ ኣለዉ we'll see how far this can go ኣበይ ነጥቢ ጠጠው ክብሉ ይኽእሉ ኾኑ we don't know ካልእ ኣዛራባ ርእሲ ዘሎ ድማ event at the White House where Trump pretty much admitted to doing anything and everything Israel wanted. He had Miriam Adelson up on the stage. She's given him more money than anybody for his campaign, $250 million. She's the one who wants him to do all of these various things for Israel that he keeps doing. She offered him $250 million to run again and potentially be a third-term president. She says Alan Dershowitz and her have talked and that it seems to be possible. I met Alan Dershowitz and he said the legal ኣብዚኣ ዘረባ ሓንታ ዘረቤት ኣርእስትያ ወፅያ ነይራ እንታይ እትብል ዘላ እዚኣ ንዶናልድ ትራምፕ ገዚኣቶ ዘላ ትበሃል ሰብ እያ 250 ሚልዮን ዝኸፈለት እስራኤላዊት ኮይና ንክምረፅ ክንዱ ከፍ ኢላ ኣላ ሕጂ ድማ ተወሳኺ 250 ሚልዮን ክበካየ ናብ ሳልሳይ ግዜ ክትወዳደር ኢላቶ ግን ብኸመይ ይከኣል ድዩ ኸ ስምዕዎ ኣብዚ think about it 4 more years and I said Alan I agree with you so we can do it think about it she said think about it I'll give you another 200 ስለዚ ናይ ኮንስቲቱሽን ሎየር ወይ ኣቶርኒ ዝኾነ ኣለን ዝበሃል እንታይ ኢልዋ ከም ዝከኣል ነጊሩን ኣሎ ስለዚ መበል ሳልሳይ ግዜ ክትወዳደር ከም ትኽእል ነጊሩን ኣሎ ስለዚ ድገሞ ኢላቶም ቶም ሰባት ድማ ተወሳኺ 4 ዓመት ግበር ናበሉ ይልምንዎ ኣለዉ 350 ሚልዮን ክወሃቦ ማለት እዩ ዶናልድ ትራምፕ ድማ ልክዕ ከም ዝቆልዓለ ከላካ ዝረኣየ ኣብ ቅድሚ ህዝቢ ኣሜሪካ ናብ ምሉእ ህዝቢ ኣሜሪካ ዝኸደ ቪድዮ እዩ እዚ ንእሽተይ ሃገር ከምዚያ ጌራ ከተሳዕስዖን ከላ ብዙሓት ናይ ዶናልድ ትራምፕ ደገፍቲ ማጋ ሓፊሮም እዮም ተዋሪዶም እዮም ድማ ከመይ ገይሩ መራሒ ናይዚ ሃገር ዓባይ ሃገር ዝሃብተመትን ዝሓየለትን ሃገር ትበሃል ብሓንቲ ንእሽተይ ሃገር ከምዚ ኢልና ድርቁስቁስ ክንብል ንኽእል ዘገርምን ዘሕፍርን እዮም ዝብሉ ዘሎ ባደደይዝ ወረደይዝ ከም ዘሎ ወይ ገንዘብ ንኣሜሪካ ኮላይ ከምበርክሕ ከም ዝኽእል ኢና ንርኢ ዘለና The crowd chanting a very pathetic 4 more years. When I see this, the first thing I think is, were Democrats right about everything they said about him in 2016? They had Trump derangement syndrome. They sounded like they were insane. They had lost their mind.
መቸም ኣሜሪካውያን ኣመና እዮም ተቆጢዖም ዘለዉ ሰብ እዚ ካብ ስልጣኑ ክወርድ ከም ዘይኮነ ተነጊርና ነይሩ ግን እዚ ተኣለን ኮንስቲቱሽናል ኣቶርኒ ዝበሃል ኣለን ዶርትሽቪት ወላ ገለይ ዝበሃል ንሱ ድማ ብዓይኒ ሕጊ ይከኣል እዩ ኮንስቲቱሽን ናይ ኣሜሪካ የፍቅድ እዩ ዝብልዎ ዘለዉ ንሱ ድማ ናይ እስራኤል ተጣባቂ ምዃኑ ናይ እስራኤል ፍሉይ ደጋፊ እዩ ስለዚ ነቲ ሕጊ ኮንስቲቱሽን ናይ ኣሜሪካ ገለ ነጥብ ኣለዎ ዶናልድ ትራምፕ መበል ሳልሳይ ግዜ ክወዳደረሉ ዝኽእል እዩ ዝበሃል ዘሎ ወልሲ መበል ሳልሳይ ተወዳዲሩ ክዕወት ወይስ እንታይ ክኸውን ዝመፅእ ኣብ ድሕሪ 3 ዓመት ክንሪኦ ንኽእል ኩነታት እዩ ናብ ቴክኖሎጂ ሽፍት እስከ ንግበር መጀመርያ ኣብዚ ሓንቲ ናይ ቴክኖሎጂካል ሬስ ዝዛረብዋ ዘለዉ እስከ ስምዑ runs on a single island. Over 90% of the world's most advanced semiconductors are produced by one company, TSMC, in Taiwan, right? So this is really dangerous. If there's a reason why in the Pentagon they warn. تفلتو دا بأمريكا ناي ملو علمنا تكنولوجيا أمريكا دا يكونس ناي ملو علمنا تكنولوجي بحنتي كامباني 6% نايت جلوبال سيمي كوندكتورز بحال كاب حنت كامباني حنت هاجرني دمت من يتا حنت كامباني TSMC يتبحال هبينا هاجر على تايوان تا أمريكا أسوار تشت على لازولكم 600 ناي سيمي كوندكتورز نسيت قاصرو تيس أنكلتون ناي وورلدز أدفانسد تشيبس توم زبالة تشيبس بحال ما تيس أنكلتون نسيت قاصرو سلازي إذا نشتي آيلاند أب حق في تشاينا زلنا تشاينا مخانا ونزنجر على ملون وان تشاينا بوليسي زبل نسايا نزخل تقاصرو أمريكا دما كل تعاقمناتهم من أمريكا بتكنولوجيا من تشاينا بتكنولوجيا مرحنا يلا نازبلو إذا تايوان أفتحتوا كتصرنا سلازبليهم This is the abifur he's fatrolom zalat ulakum zalat. Again, like what happens if China launches a full-scale invasion of Taiwan? Well, the balance of power overnight is upturned. This is why you see the U.S. pushing for export controls. Why they don't want their most advanced hardware to be exported to China. But you also see how China is making such a push for chip sovereignty. It was just a few weeks ago that the CCP announced that it did not want the Chinese hyperscalers or China. بحبش أنت تبدأ لا أمريكاويان في اللي بنتاغون منستر مكلخان أمريكا زي حدا كابت دك أزيه بومنت بمخانو مخنياتو كل تناي تكنولوجيكا وددر اللي نازلنا مس تشاينا بحالتي بتشاينا قدمنا نازلنا دما مسرت ناي تكنولوجي نزي أدفانسد تشيبس قدمنا يمسل زلنا أبو حليفنا يمسل زلنا يمزبلو زلو بات تا تايوان دما بقربته ميزلا تشاينا دما قلطف زخونه معباله تقبر كم زلا يريلو زي تي تكنولوجيك نمتاي قلطف كم زلو كنرخ لنا من البات التكنولوجيا عخان عين بينك سألونا يخل في اللاي أب عودنا ترانسبورت سرح زلهم. 2025 is the year that the robotaxi went mainstream. Waymo announcing today it's now operating on freeways in San Francisco, in Phoenix, and Los Angeles, plus an expansion of its service areas. Amazon is officially entering the robotaxi race, and that's because their company Zoox is launching their service to the public for the first time ever here in Las Vegas. Tesla robotaxis are finally live, but in reality, robotaxi race. اسرع حمشن اب تاريخ بمنتاك تذكريا بلونالو زين روبو تاكسيس ب اوتيستا زي بلن تاكسيتات مين ستريم زبس حسب كتقملن زجمره غزيه مخانو مذكاري يدلينا يبللو ምናልባት ነዚህ ነገራት ዘይ ተከታተልዎ ዘለኹም እዚ ነገር እዚ is becoming ኣብ ኣሜሪካ ሜይንስትሪም ናኾነ ይድመጽእ ዘሎ ፍላይ ኣብ ገለገለ ሆት ስፖትስ ናይቲ ቦታ በብዝሒ ኢና ንርኢ ዘለና ናብ ምሉእ ህዝቢ ክዝርጋሕ ምዃኑ ድማ ምንታይ ትፈልጥ ሓንቲ ካምፓኒ ደይኮነ ኩለን ካምፓኒታት ኣብዚአን ዝወዳደራ ዘለዋ ዋይሞ ዝበሃል ካምፓኒ ኣሎ ቴስላ ካምፓኒ ኣሎ ኣማዞን ናብኡ ኣትሎ ካልኦት ካምፓኒታት ድማ ናብኡ ኣትሎ ብካልእ መንገዲ ድማ ቻይና ብዓቢ ደረጃ ኣብዚ ዓውዲ እዚ ቅድሚት መፅኣ ኣላ ስለዚ ኣውቲስታ ኮይንካ ትሰርሕ ዘለኻ ቢ ኬርፉል ካልእ ናይ ዝኾነ ይኹን መኪና ምስ ትራንስፖርት ትሰርሕ ዘለኻ ቢ ኬርፉል እዘን ከተማታት እዚኣተን ንኣብነት ሕጂ ብብዝሒ ዝረኣየለን ዘለዋ እየን ከም ትሪእዎ ዘለኹም ሎስ አንጀለስ ፎኒክስ ኦስቲን ከምኡ ድማ ኣትላንታ እዚኣተን ተን ቀንዲ በዚ ሮቦ ታክሲ ዝጥቀማ ዘለዋ እየን ኣብ ካልእ እውን እንተኾነ ተን ካምፓኒታት ናተን ቦታ እናተጠቀማ እየን ዝኸዳ ዘለዋ ስለዚ ቴክኖሎጂ ሰብ ክመርፆ ምዃኑ ድማ በዚ ክትፈልጡ ክትክእሉ ኣለኩም ቢካዝ ሄይ ካብ ምስ ሰብ እናተጨቃጨቕካ ምኻድ ምስ ቴክኖሎጂ ዝሓሸ እዩ ኣበይ ትሪኦ እዚ ኣብ ሾፒን ኣብዚ እንዳደኻኺን ቀደም ሰብ እዩ ካስያ ዘኽፍለካ ነይሩ ሎሚ ዝበዛሕና ሰብ ዘለዎ ገዲፍና ኣብተን ማሽን ኢና ንኸይድ ስለዚ ኣብዚ ልዑል ጥንቃቐ ከድሊ እዩ ካልኦት እውን ከም ትሪኦ ዘለኹም ብሕጂ ክመፃ ዝበሃላ ዘለዋ ከተማታት እየን ኣብ ኣሜሪካ ዝጅምር ቴክኖሎጂ ኤሮፓ ኩሉ ግዜ ደንጉዮም እዮም ዝቕበልዎ ኣብ ኤሮፓ ድማ ክመፅ እዩ ካብ ብሕጂ ነፍስና ኣስተውዒልና ንቅድሚት ከነምፃ ክንክእል ኣለና
ካብ ዓውዲ ናይ መኻይን ከይወፃና ናይ መወዳእታ በዚያ ክንወድእ We were taught to believe Chinese cars were cheap, unreliable, and never meant to be taken seriously. But what if that entire belief system just collapsed overnight? ቻይና ለንቀነ ሓንቲ ንኣዳም ገሮሞ ንጀርመናውያን ድማ ነቶም ናይ መኪና ፍሉይ ክእለት ኣለና ዝብሉ ዝነበሩ ኢንጂነራት ልቃስ ለይቲ ከም ዘይህልዎም ዝገበረት ፍሊት መኪና ናብ ዕዳጋ ኣምፅኦም እታ መኪና ድማ ካብ ዋዌይ እያ መፅያ መስለኒ ኣዝያ ተገርም መኪና ብቴክኖሎጂ ብኩሉ ብቅዓት ናታ ኣዝያ ገራሚት ምዃና ኣዛራቢት ኣርእሱ ኮይና ኣላ እዚ ድማ ቀፃሊ ንሪኦ ዘለና ብቴሌፎናት ይኹን ብኮምፒውተራት ይኹን ብመኻይን ይኹን ዝነፍራ መኻይን ይኹን ቴክኖሎጂካዊ ዝላ ኣብ ቻይና ጥራይ ዝረአ ዘሎ እዚ ንሪኦ ዘለና ድማ ንዓለምና ቻይና ብቴክኖሎጂ ክንደምንታይ ዶሚኔት ጌራታ ከም ዘላን ምስ ግዜ ድማ መመሊሳና ሓይለት ክትከይድ ትኽእል ሃገር ቻይና ምዃና ጥራይና ንርኢ ዘለና ኣብ ካልእ ዓለም ዘለና ካብ ቻይና ክንመሃር ክንክእል ኣለና ክንብል ከለና ነዚ እዩ ኣይሆብ ፀበልና ቻይና ይሰግረና ይኸውን እዚአን መኻይን እዚአን ድማ ሎሚ ኣቐዲምኩም ተላሊኹመን ኣለኹም ድሕሪ ዝተወሰነ ግዜ ክትርእይዎን ኢኹም ምናልባት ኤውሮጳን ኣሜሪካን ይኽልክልዎን ስለ ዘለዉ እናበልኩ ሎሚ ኣብዚ ነዚ ቴክኖሎጂ ወድየ ናብ ናይ ዞባና ንመለስ መንግስት በአዲስ አበባ ያፈሳቸውን የትግራይ ተወላጆችና ኤርትራውያንን ወደ ጦርነት ሊልካቸው ስለመሆኑ ተነገረ። የብልጽግናው አገዛዝ ለአማጺ ኃይሎች ታጣቂዎችን መመልመል መጀመሩም ተገልጿል። አገዛዙ ሰሞኑን እያካሄደ ባለው የአፈሳና አሰሳ ዘመቻ በርካቶችን በእስር ቤት ውስጥ እንዳጎረ ይታወቃል። በኢትዮጵያ ውስጥ ያሉ ግጭቶችን ለማባባስ ያልነበሩትንም ለመፍጠር የሚያስችሉ ልዩ ልዩ የመደበኛ አደረጃጀቶችን የሚፈጥረው ብልጽግና በኦሮሞ ነጻነት ሰራዊት ስም የሚንቀሳቀሱ ታጣቂዎች በፋኖ ስም የሚሰማሩ ዘራፊዎችና መሰር ኃይሎችን እዚኣ ዘረባ በብዙሕ ነገር ሰሚዕኩማ ክትኮኑ ተስፋ ንገብር ከም ትርእይዎ ዘለኹም ኣብ ኢትዮጵያ ኣብ ኣዲስ ኣበባ ብዙሕ ግፋ ይካየድ ከም ዘለውን ኤርትራውያንን ተጋሩን ይግፈፉ ከም ዘለውን ተገፊፎም ድማ ኣብ እስር ቤት ወይ እውን ኣብ ኤርትራ ንምጥራስ ከይመስለኩም ነቶም ሰባት ወሲድካ ናብቶም ሓራ መሬት ዘለዎ ወታደራት ንምሕዋሶም ነቲ ሓራ መሬት ዕቢኻ ድማ ናብ ንትግራይ ክትሃርመሉ ትኽእል ወይ እውን ናብ ካልእ ወታደራውያን ዕላማታት ናቶም ክሃርሙሉ ኣብ ዝኽእሉ መንገዲ ክወስድዎም ከም ዝኽእሉ ዝንገር ዘሎ እዚ ብልጽግና ኣይገብሮን ኢሉ ዝሓስብ እንተሎ ናይ ኣእምሮ ፀገም ዘለዎ ጥራይ እዩ ብልጽግና ኩሉ ነገር ክገብር ምዃኑ ክነግረኩም እየ ምክንያቱ እንታይ ዓይነት ፀገማት የጋጥሞ ከም ዘሎ ምግንዛብ ከድሊ እዩ ሽፋን ናይ ፖለቲካ ክዋህቦ ሕብረት ኣፍሪካ ዝግደስ ኣይኮነን ካልኦት ማሕበረሰብ ዓለም እውን ሸለል ይጋብዝዎ ስለ ዘለው ንሱ ድማ ኣብ ሽግር ስለ ዘሎ ከምዚ ዓይነት ተበግሶታት ክንርኢ ኢና ስለዚ ኤርትራውያንን ተጋሩን ምስቲ ሓራ መሬት ክእትዎም እዮም ወላ እታ ብርጌድ ንሓመዱ ደገለዶ ትበሃል ዝነበሩ ሰባት ተጠርኒፎም ኣብቲ ሓራ መሬት ክእትዎም ምዃኑ ምስቶም ናይ ሓራ መሬት ዝበሃል ዘሎ ተጋሩ ካልኦት ናይ ትግራይ ዝነበሩ ኣብ ዝተፈላለዩ ዝነበሩ እውን ኣኪቦም ናብቲ ሓራ መሬት ድዩ ገለ ዝበሃል ዘሎ ኣብኡ ይእትዎም ከም ዘለው ኢና ንርኢ ዘለና እዚ ናይ ኩናት ምሽብሻብ ወገን ሕወሓት ብተደጋጋሚ ዝንገር ዘሎ ብልጽግና ናብ ኩናት ገፁ ይጎይ ከም ዘሎ ዝንገር ብዙሕ ዘረባ እዩ ዘሎ በቲ ናይ ብልጽግና ሰራዊት ገይሩ ክዋጋ ድማ ዓቕሚ የብሉን ብልጽግና ኣብ ፋኖ ተዳኺሙ ስለ ዘሎ ሕጂ እውን ተወሳኺ ናብ ኩናት ክንወስደካ ኢና እንድሕር ኢሎም ነቲ ናይ ብልጽግና ሰራዊት ኣንጻሩ ክለዓዓሉ ይኽእሉ እዮም ስለዚ ካልኦት ሰራዊት ክደልክ ክኽእል ኣለዎ ነቲ ናይ ትግራይ እንተወሓደ ገለ ክፋል ከሳልጠሉ ዝኽእለሉ መንገዲ ወይ ከሸላሽልሉ ዝኽእሉ ምፍጣር ማለት እዩ So እንታይብለሎ youth and teenagers coerced in joining army ስለዚ ንኣሽቱን ተዕድመ ቆልዑትን ይተሓዙ ከም ዘለውን irregular forces militants deployed under the name of OLA and FANO ስለዚ እዚ እውን ብብዙሓት መንገዲ ሚሊሻታት ገይሮም ነቲ ህዝቢ ብምርባሽ ናብ ግንባር ክኸደሉ ዝኽእል ድራማታት ይፍጠር ከም ዘሎ ኣፋር ፍሮንት PP organizes arms and provides air cover to groups against Tigray ኣብ ሓራ መሬት ኣብ ዓፋር ገለ ኣስፊርዎም ዘሎ ድማ ብልጽግና ናይ ድሮን ይኹን ናይ ካልእ ሓይሊ ሽፋን ከም ዝገብረሎም ዘሎን ንሳቶም ድማ እግረኛ ፈረስናቱ ኮይኖም ክዋግኡሉ ምዃኖም ማለት እዩ ኮላፕስ ኦፍ ፎርስ ኣብይ ኣሕመድ ሓራ መሬት ሚሊታንትስ dwindled retreated and climate worsened እቶም ሓራ መሬት ኢሉ ዝገበሮም ወታደራት ወይ እውን እቲ ንሓራ መሬት ኢሉ ናብ ትግራይ ኣበጊስዎ ዝነበረ ከምቲ ዝድለ ኣይከደን ስለዚ ነቲ ሓይልቲ ነቲ ኮንሰፕትቲ ነቶም ወታደራት ንምሕያል ካልኦት ዕሱባት ብሓይልን ብካልን ኣምፅኡ ከተዓባብዮ ክፍትን ምዃኑን ኤርትራውያን ታርጌትን ይብላሉ refugees detained deported some injured killed እዚ ኤርትራውያን ድማ ግዳይ ናይዚ ክኾኑ ከም ዝኽእሉ ኢና ንርኢ ዘለና መቸም ኣብ ኢትዮጵያ ኤርትራውያን ክግበር ዝኽእል ግፍዒ መወዳእታ የብሉን ስለዚ ሰብ ኩሉ ክትንቀቐሉ ከም ዘለዎ ጥራይና ንደልደለና ስለምንታይ ኣብ ከምዚታት ክኸይድ ይኽእል ንዝብል ድማ ምክንያቱ ኣብይ ኣሕመድ ውሽጣዊ ሰላም ናይቲ ሃገር ከውሕስ ዓቕሚ የብሉን
ኣብዚ ኣብ ጋምቤላ ዝበሃል ሓደ ሽግር ኣጋጢሞ ከም ዘሎ እዩ ዝንገር ዘሎ እሱ ድማ ሓደ ተወላዲ ናይ ተዓዲ ዝኾነ እንታይ ኢሉ ፅሒፍ ነይሩ መስለኩም ናይዚ ጋምቤላ ዝበሃል ማለት እዩ civilians were left to defend the entire region against SPLA-IO ዝበሃል ማለት እዩ ሓደ ዕጡቕ ጉጅለ ካብ rebels in South Sudan white army terrorists ስለዚ ካብ ደቡብ ሱዳን ዝብገሱ ዘለዉ ዕጡቓት ጉጅለታት ናብ ውሽጢ ጋምቤላ ዝበሃል ዶብ ናቶም ናይ ኢትዮጵያ ማለት እዩ ኣትዮም መጥቃዕቲ ይፍፅሙ ስለ ዘለዉ እቲ ህዝቢ ዝኾነ ይኹን ደገፍ ካብ ፌደራል መንግስቲ ክረክብ ኣይከኣለን ስለምንታይ ነቶም ናይ ፌደራል ወታደራዊ ሓይሊ ነቲ ናይ ፌደራል ማለት ስለምንታይ ዘይትሕግዙ ምስ ተባህሉ ድማ the federal forces stated that they do not have enough troops to match the number of South Sudanese rebels, nor do they have the sufficient ammunition. So what then are they doing? ተታይ ዝብል ዘሎ ኣማሪሩ እኮ እዚ ትሪእዎ ዘለኹም ጀካብ ግለመለ ዝበሃል ዘሎ ኣንፃር ኤርትራ ዓሰብ ክንሕዛ ኣለና እናበለ ዝፍክር ዘሎ እዩ ናቱ ክልል ድማ ናቱ ዓዲ ድማ ብደቡብ ሱዳን ብሸፋቱ ይቋፃፅርዎ ኣለዉ ፅቡቕ ገበርኹም this is exactly what I want ኤርትራ ይኮን ትገብሮ ዘላ ንስኻትኩም ናብ ማዕዶ ክትጥምቱ ገዛኹም ክቃፀል ከሎ ኣብዚ ሎ ኸሪእኩም ገዛኹም ይቃፀል ከም ዘሎ ተዓዲ ረይዎ እዚ ካብቲ ዓዲ ዝወፅ ዘሎ ሃገር ተቃፀላ ወላ ደገፍቲ ናይ ብልፅግና እዮም ዝብሉ ዘለዉ ጋምቤላ ብኩሉ ብኣርባዕተ መዓልቲ ተኸቢባ ትቃፀል ከም ዘላ ዝገልፅ ሓበሬታ እዩ ዝንገር ዘሎ this is a fiction ኣይኮነን እዚ እቲ ሃገር ኣብ ከመይ ደረጃ ወዲቑ ከም ዘሎ እዩ እዚ እቲ ብልፅግና ድማ ንዑ ከትሕን ዓቕሚ ከም ዘይብሉ ጥራይ ደይኮነ ንዑ ከትሕን ዓቕሚ የብሉን ጥራይ ደይኮነ ድልውነት እውን የብሉን ወላ እውን እቲ ወታደራዊ ዓቕምናቱ ይኹን ካልእ ነገራቱ የለን Any region on the border in Ethiopia is now in danger and vulnerable to attacks and invasion as federal forces are occupied in the north. Egypt has successfully weakened the country and the fall of Gambela to South Sudanese rebels and refugees would be the proof. Fortunately, Gambela has fearless children to defend the region. Allah. This is ኤርትራውያን ወይ ጸላት ናቶም አይኮኑን ዝብልዎ ዘለዉ This is the reality everybody is facing. Ethiopia, the entire country, it's kind of like Spain, you know? It's a whole country of ethno-linguistic federalism. You know, like each region in Ethiopia has its own predominant ethnic group and they all kind of like have their own system of autonomous governance. It's a country, but it's more like a bunch of mini countries. So today they have 7 secessionist movements going on in the country. I'm just going to go down the list. They have Ogaden, which is basically where the ነዚ ሰብ እዚ ከመይ ዝበለ አይፈለጥኩም ግን ኢትዮጵያ ትበሃል ሃገር ትፈርስ ዘላ ሃገር እያ ተኣኻኺቦም ብዝተፈላለየ ዓሌታት ዝቆሙ ሃገራት ዝቆመት እያ ስለዚ ኩላቶም ድማ ነናቶም ናይ ምንፃል ተበግሶ ዘለዎም ሃገራት እዮም ኢሉ ፅቡቅ ጌሩ ዝገልፃ ነዛ ቪድዮ እዚኣ I'm going to post it ኣብ ኤክስ ናተይ ግዜ ረኸብኩላን ኣለኹም በር እዚኣ ኣብ ኤክስ ፖስት ክትከውን ዘለዋ እያ and ንኩላቶም ድማ ቤላ ጌሩ ዝገልፆም አንድ ሮኬት ሳይንስ ኣይኮነን ንቐረባ ዝከታተሎ ነገር ኦጋዴን ኣብ ክልል ሶማል ድሕሪ ከድካ እቲ ኦጋዴን ዝበሃል ናቱ ናፅነት ክረክብ ንነዊሕ ዓመታት ዝቃለስ ዘሎ እዩ ስለዚ ንሱ ክእለይ ዝደሊ ዝብል ትክክል ኣብኡ እዚ ንትን ክበሃለሉ ዝኽእል ኣይኮነን ዘሎ ካብኡ ቀፂሉ ኦሮሚያ ዝበሃል ማለት እዩ the largest people ንሳቶም ድማ ሎም ኣብ ስልጣን ስለ ዘሎ እምበር ተመሳሳሊ ኣምሓራ ኣብ ቃልሲ ዘሎ ነቲ ናቱ ጉዳይ ናፅነቱ ንክረክብ ይቃለስ ኣሎ ምስጢር ቀንዲ ናይቲ ስልጣን ዝበሃል ካልእ ሲዳማ ዝበሃል ናቶም ንግስነት ዘለዎም እዮም Oromo people in Ethiopia. Amhara, the second largest ethnic group, which by the way has the Giz alphabet, which is one of the only native writing systems indigenous to Africa. Sidama for the Sidama people in the center of the country. Afar and Tigray peoples up in the north. This is the site of all that conflict you've probably heard about in the news in regards to Ethiopia. And finally, the Wolaita zone for the Wolaita people in the south. It's a small zone, but historically rich with their own long-standing monarch. ስለዚ እዚኣ ትሪእዋ ዘለኹም እዚኣታ ኢትዮጵያ ትበሃል እያ ኣብ ቅድሚ ዓይንኹም ትፈርስ ከም ዘላ እዩ ዝነግረኩም ዘሎ ስለዚ ዌል ንሕና ንሳ ከይትፈርስ እዛ ሃገር እዚኣ ከይትፈርስ ንሓልመሉ ንደኽመሉ ንፅልየሉን ግዜ ኣብቅዒ እዩ ዝፅልዩ ነይሮም ተኮይኖም ኣነ ካብ ሂወተይ ብዛዕባ ኢትዮጵያ ተገዲሰ ሓሲበ ይፈልጥን እየ ኢትዮጵያ ክትቅፅል ድያ ኣይትቅፅልን ብዙሕ ሓሲበሉ ዝፈልጥ ኣርሲ ነበረን ክሳብ ኣብዚ ፖለቲካ ድመፅእ ኣብዚ ሕጂ ብፍላይ ኣብ ዝሓለፈ ዓመታት ክሪኦ ከለኹ ግን ኢትዮጵያ ጉዳይ ንሕና ኩሉ ኤርትራ ክትገብሮ ትኽእል ካብ ኢትዮጵያ ወፃኢ ክትሓስብ ክትክእል ኣለዋ ምስ ኢትዮጵያ ቦነስ ጌርና ንወሰዶ ምስ ኢትዮጵያ ሰላምን ርግኣትን ኮይኑ ሽርክነት ናይ ቁጠባን ተመፅኡ ግርም ሰኒ ሰነይት ይብሉ ትግራይ ፅቡቅ
ኢትዮጵያ ምስ ኢትዮጵያ ዝግበር ዝምድና ንቁጠባና ኣገዳሲ እዩ ንምዕባለና ድብል ኣተሓሳስባ ግን ካብ ርእስኻ ፀሪግካ ውፃኤታ መንሰይ ብፍላይ መንሰይ ዘለኻ ካብ ምስ ኢትዮጵያ ብሓደ ኮይና ተሻሪክና ኢና ክንዓቢ ዝብል ኣተሓሳስባ እለዮ it's not going to happen it didn't happen before and I don't think it's going to happen ምክንያቱ ንሕና ስለዘይ እንደልዩ ዘይኮነስ ንሳቶም ንኤርትራ በሊዖም ብኣገሮም ክምዕብሉ ዝደልዩ እምበር ምስ ኤርትራ እንካን ሃባን ነጊዶም ክምዕብሉ ዝደልዩ ይኮኑን እዚ ከዓ ኣብ ኩሎም እቲ ኢሊት ናይ ኢትዮጵያ ትግራይ ዘለዉ ይኹኑ ኣምሓራ ዘለዉ ይኹኑ ኦሮሞ ዘለዉ ኩላቶም ብፍላይ ናብቲ 4 ኪሎ ዝበሃል ሴት ኣብ እንድሕር መፅኦም ንኤርትራ ውሒድካ ጥራይኻ ክትቅፅል ትኽእል እምበር ምስ ኤርትራ እንድሕር ነጊድና ኤርትራ ክትብትም እያ ዝብል ኣብ ርእሶም ኣሎ ኤርትራ ክትምዕብል እያ ስለዚ ኤርትራዊ ኣብ ነብስኻ ጠምት ኣብ ባሕርኻ ጠምት ኣብ መሬትካ ጠምት ብዘይ ኢትዮጵያ ክኾነልካ ይኽእል እዩ ከመይ ጌርካ ትብገስ ጥራዩ ናተይ ለበዋ ደጋጊመ ነዚያ ከም ፀሎት ክነግረካ ስለዚ ኣብዚ ተመሊስና ንሪኦ ዘለና እቶም ንዓና ንሕና ክንወጥቀሎም ዝፅበዩ ዝነበሩ እታ ዓዶም ትፈርሳላ ኢትዮጵያ ድማ ነቲ ናታ ኩነታት ክትቋፀር ዘይትኽእል ዓዲ ኮይና ኣላ እዩ ዝበሃል ዘሎ so well good luck ጥራይና ንብሎም ንሕና ንዓና ዝምልከት ጉዳይ ኣይኮነን ግን ናባና ክጠውይዎ ናይ ግድን ስለ ዝኾነ ታውሶ የአማራ ክልል ከፍተኛ የቢሮ ኃላፊ የነበረ ከሻዕቢያ በየወሩ $2000 የሚከፈለው ነበር እስከ መቼ ድረስ ማለት ነው እኔ አሁንም ቀጥሎ ሊሆን ይችላል እኔ በባህር ዳር በነበርኩበት እና እኔ ይሄ ጦርነት የግጭት ከመከሰቱ በፊት ጀምሮ አሁን ሊያድግ ይችላል ያ ገንዘብ በእርግጠኝነትም አድጓል ከም ትሪእዎ ዘለኹም እዚ ኣብ ዝሓለፈ እዋን ከም ትዝክርዎ ምስ ፋኖ ዕርቂ ገይረ ኢሉ ዝኣተወ እዩ በቃ ዓብዪ ፕላትፎርም ተዋሂብዎ ዘሎ ንጎም ምሸትን ከዛርብዎ እዮም ዝውዕሉ እታ ትዛረባ ዓባይ ምስጢር ናቱ ድማ ሻዕብያ ገንዘብ ብዙሕ ነቲ ናይ ፋኖ ቃልሲ ገንዘብ ከም ዝህብ ዘሎ እዩ ዝንገር እታ ሻዕብያ ገንዘብ ዝኸፍል ኦርጋናይዜሽን ኣይኮነ ናይ ርዶም እንዲታ ከመይ ገይሩ ክርዶም ዝኽእል ሻዕብያ ሃብታሚ ኣይኮነን ድኻ እዩ ናይ ኤርትራ ፕሬዚደንት ክዳን ክቕይር ኣይከኣለን የብሎምን ገንዘብ ሃገር ክትምዕብል ኣይከኣለት ናበልኩም ምሽ ትዛረበሎም ካየምፂ ኢዳ ክኸፍለኩም ደሊኹም ካየምፂ ገንዘብ ክቦም ይኽእል ኣብ ዲያስፖራ ዘሎ ኣሚን ግን ኢትዮጵያ ዝበሃል ብዛዕባ ኤርትራ ኣፍልጦ ስለ ዘይብሉ ዝደለኻ እንተተዛረብካ በዓል እኳ እቲ ስነ መጎት ናቶም ዝጋጭወሎም ዘሎ ግን ኢዝ ወረዲዝ ንሕና ሕጂ ብዛዕባ ክንዛረብ ኣይንኽእል ኢና ካልእ ህወሓት ዝብሎ ዘሎ እዩ እዚ ብዙሕ ዜታት ዝገብር ዘሎ ንኤርትራ ታርጌት ምግባር ብፍላይ ናብቶም ተቃዋምቲ ትፋኖ ዝበሃል ምስዓሩ ስለ ዝሰኣኑ ብፕሮፓጋንዳ ክስዕርዎ እዮም ዝፍትኑ ዘለዉ በምርጫ አይፈልጉም በምክክር አይፈልጉም እንግዲህ መድረኩ አሁን የምርጫ ቦርድ አለ ምርጫ ተዘጋጅቷል በምርጫ አይፈልጉም ኦኬ ኑ እንወያይ ተብሎ በምክክር አይፈልጉም ሰው እነሱ የሚፈልጉት ምንድነው የሽግግር መንግስት ነው የሽግግር መንግስት ይሄ ደግሞ በጣም አሳፋሪ ነው የተመረጠ መንግስት እያለ ቮት ያደረገውን ድምፅ የሰጠውን ህዝብ ንቀህ ከም ትሪእዎም ዘለኹም ኣብዚ ነቶም ፖለቲካ ናይ ኢትዮጵያ እዮም ተዛረቡ ዘለው እቶም ፋኖ ይኹን ካልኦት ዝኾነ ነገር ክገብሩ ዝኽእሉ ይኮኑን ኣብ ጣውላ ኮፍ ኢሎም መፂኦም ክዘራረቡ ኣይደልዩን እዮም ዝብል ስነ መጎት እዩ ክዘራረብ ዘይደሊ ኣብዪ ኣሕመድ እዩ ምክንያቱ ነቶም ትማሊ ምሱ ዓቢ ውዕል ገይሮም ዝኣተው ንኩላቶም እንታይ ገይርዎም ይትሕቶ ብሕጂ ከንታይ ክገብር ይኽእል ኣቢ ምስመን ኣብ ጣውላ ኮፍ ኢሉ ውዕል ፕሪቶርያ ብዓብዩ ኣብ ቅድሚ ዓለም ንዝፈረሞ ዘፍርስ ዘሎ እዩ ምስቶም ናይ ሶማል ሓይሊ ኣብ ኤርትራ ምስ ኣምሓራ ምስ ካልእ ምስ ኩላቶም ቶም ዕጡቃት ጉጅለ ዝነበሩ ተፈራሪሞም ኣብ ኤርትራ እቲ እንታይ ገይርዎም ስለዚ እቲ ተፈራሪሙ ውዕል ከኽብር ዘይክእል ኣብዪ ኣሕመድ ክነሱ ገምጢልካ ምኽሳስ ግን ንቡር ባህሪ ስለ ዝኾነ ኤሪዝ ወረዴስ ካብዚ ለንቀነ ብዙሕ ክስታት እዩ ዝስማዕ ዘሎ እቲ ክስታት ድማ ኣብዪ ኣሕመድ ብዙሕ መጥቃዕትታት ኣብ ልዕሊ ሲቪል ህዝቢ ይገብር ከም ዘሎ ኣብዚ ሕጂ ከም ዝብልዎ ዘለዉ ኣብ ልዕሊ ህዝቢ ኣምሓራ ብዝገበሮ መጥቃዕቲ ብዙሕ ህዝቢ ከም ዝቐተለ ዝነግር ዘሎ ሓንቲ ሲኖትራክ ዝኾነት መኪና ሙሉእ ብምሉእ ሰባት ሲቪላውያን 50 ስዒላ ዝነበረት ብድሮን ናይ ኣቢ ከም ዝተሃረመት እዮም ዝነግሩ ዘለዉ ስለዚ ኣቢ ዝገብሮ ዘሎ ኩነታት ካብ ግዜ ናብ ግዜ ብዙሕ ሽግር ይፈጥር ከም ዘሎን ብዙሕ ጫውጫውታ ይፈጥር ከም ዘሎን ኣንጻሩ ድማ ህዝቢ ንክለዓል ግዴታ ይፈጥሩሎም ከም ዘሎን ይግደዱ ከም ዘለዉ ስለዚ እታ ሃገር ንሱ ነታ ኣዲስ ኣበባን ከባቢን ሒዙ ሃገር ከም ዝማዕበለት ገይሩ ዝዛረብ ዘሎ በት at the end of the day ከም ንሪኦ ዘለና እቲ ኩነታት ካብ ኢዶም ናብ ወፃኢ ዝኸይድ ዘሎ እቲ ክስታት ድማ ብየማንን ፀጋምን እዩ ዝመፅእ ዘሎ ግን ኣገይን ተገዲሱ ንኢትዮጵያ ክኸስስ ዝደሊ ሓይሊ የለን ክሳብ ሕጂ ንሪኦ ቀፅል እንድንወጣ ያደረጉን ጠላቶች እንድንወጣ የሰሩ ጠላቶች
ለ60 ዓመት ለ70 ዓመት ኣብ ልዕሊ ትግራይ ዝወስዱ ዘለዎም ቁጠባዊ ስጉምታት ንስምምዕነት ፕሪቶሪያ ዝፀባእ ከም ዝኾነ ህወሓት ደጊሙ ከይሰሎም ህዝባዊ ወያነ ሓርነት ትግራይ ናብ ማሕበረሰብ ዓለም ተወሳኺ ጥርዓን ኣቕሪቦሎም መንግስቲ ፌደራል ኣብ ልዕሊ ትግራይ ዝወስዶም ዘለዉ ቁጠባዊ ስጉምታትን ንኣተግባብራ ስምምዕነት ፕሪቶሪያ ዝጸልዩ እዩ ክብል ዝገለጸ ህወሓት ማሕበረሰብ ዓለም ነዚ ጉዳይ ብቁልጡፍ ኣቓልቦ ክህቦን ምስ ኩሎም ዝምልከቶም ወገናት ክዋሳእን ፃውዒት ኣቕሪቦሎም ኣብ ቀረባ እዋን ብመንግስቲ ፌደራል ኣብ ልዕሊ ትግራይ ከቢድ ቁጠባውን ሰብኣውን ሳዕቤን ዘስዓቡ ዝወስዱ ዘለዉ ቁጠባዊ ስጉምታትን ነቲ ኣብ ወርሒ ዳር 2022 ኣቋፅራ ኣውሮፓያን ኣብ ደቡብ ኣፍሪካ ከተማ ፕሪቶሪያ ዝተኸተመ ስምምዕነት ምቁራፅ ፃቦታት ዝፀባን ንኣተግባብራ ስምምዕነት ፕሪቶሪያ ኣብ ምኽባር ከቢድ ሕቶታት ኣብ ዘልዕሉሉ ዝወስዶም ዘሎ ስጉምታት ብዝምልከት ዘለዎ ስክፍታን ማሕበረሰብ ዓለም ክንገልጽ ግዴታ ኣለና እዩ ክብል ገሊፆሎም ናብ ግዝያዊ ምምሕዳር ትግራይ ዝግበር ዝነበረ ናይ ፌደራል በጀት ዝውውር ከም ዝተቋረፀን ንሰራሕተኛታት መንግስቲ ክፍሊት ዘይምኽፋልን ከም ጥዕና ትምህርቲ ቀረብ ማይን ፅሬትን ዝኣመሰሉ ኣገደስቲ መንግስታዊ ኣገልግሎታት ክዕንቀፉን ምክንያት ኮይኑ ከም ዘሎ ዝገለጸ ህወሓት ካብዚ ብተወሳኺ መንግስቲ ፌደራል ኣብ ልዕሊ ትካላት ትምት ዝወሰዶም ስጉምታት እገዳም ንስራሕቲ እተን ኩባንያታት ሙሉእ ብምሉእ ደው ክብል ብምግባር ማሕበረሰብ ዓለም ኣብ ከቢድ ቁጠባዊ ጭንቀት ዘእቲ ተግባራት እዩ ክብል እዩ ጥርዓን ኣቕሪቦም መንግስቲ ኢትዮጵያ ንትግራይ ዝኣቱ ዝነበረ ቀረብ ነዳዲ ብከቢድ ከም ዝገቶን ንህዝባውን ናይ ጽዕነት መጓዓዝያን ቁጠባዊ ንጥፈታት ማሕበራዊ ኣገልግሎት ሓዊሶም ህጹፅ ኣገልግሎት ኣምቡላንስን ደቂ ኣንስትዮን ህፃናትን ካብ ዝተዓናቕፍ ዳርጋ 10 ወርሒ ኣውፂሩሎ ዝበለ መግለፂ ህወሓት እዚ ምዕባለታት እዚ ነቲ ዛጊድ ዘይሓወየ ዘሎም ሰብኣውን ቁጠባውን ኩነታት ትግራይ ዝያዳ ዘጋዶን ናብ ምሕዋይ ዝግበሩ ፃዕርታት ዘጠዓናቕፍን ዘዳኽምን ከም ዝኾነ ገሊፆሎም ከም ንሪኦ ዘለና ኣብ መንጎ ብልፅግናን ትግራይን ዝግበር ዘሎ ሓሸውየ እናቐፀለ ዝኸይድ ዘሎ እቶም ካድረታት ናይ ብልፅግና በበዝሒ ሼር ዝገብርዎ ድማ ነዚ ይመስል እንድንወጣ ያደረጉን ጠላቶች እንድንወጣ የሰሩ ጠላቶች ለ60 ዓመት ለ70 ዓመት የሰሩ ጠላቶች አሁንም ስራቸውን ቀጥለዋል ከባህር በር እንድንወጣ ያደረጉን እነሱ ናቸው እኛ ተሳስተን ተባብረን ሊሆን ይችላል ባህር በር ላይ ከም ትሪእዎ ዘለኹም እቲ ኣጀንዳ ኩሉ ግዜ ምስ ባሕሪ ተሓሒዝካ ንተጋሩ ነቲ ናይ ትግራይ ኢሊት ካብ ባሕሪ ከም ንወፁ ዝገበሩና ካብ ባሕሪ ከም ንእለ ዝገበሩና ተንኮል ዘሪኦም ዝገበሩና እሳቶም እዮም ሕጂ ንተጋሩ ዝሃርቡ ዘለዉ ገይሩ እዩ ዝዛረብ ዘሎ ስግምታ ቀንታ መልእኽቲ ናብ ኤርትራ እንድያ ንኤርትራ ዝግበር ስጉምቲ ቅድም ግን ብተጋሩ ተጀመርና በዚያ ኢኻ ትፈልጦ ስለዚ እታ ናይ ባሕሪ ኣጀንዳን ምስቲ ናይ ትግራይ ገይሮም ክሃርምዋ ከለዉ ናብ ኤርትራ ምዃኑ ዕላሞም በዚ ኢኻ ትፈልጥ ግን እታ ዘረባ ደሰይም ነቶም ተጋሩ ኢትዮጵያውያን ኣብ ጎኖም ኮይኖም ኣብ ልዕሊ ተጋሩ ኣብ ልዕሊ ህወሓት ንዝግበር መጥቃዕቲ ከም ቅድመ ኩነት ናብ ኤርትራ ጌርካ ንኽትርእዮ እዩ ካልእ ኣብዚ ለንቀነ ዝተገበረ እዚኣ እስከ ስምዕዋ ምሳት ትኸይድ እያ ከመይ ትርእይዋ እዚኣ ርእይቶኹም ካፅሓፉ ህላዌ ናይ ኢትዮጵያ ኣብ ሕቶ ምልክት ዝእቱ ፀገም ኣሎ እሱ ድማ እቲ መሰረታዊ ሕቶ ናይ ፖለቲካ ናይ መንነት ስትራክቸራል ዝብሎ ፀገም ናይ ጋቨርናንስ ኣብ ኢትዮጵያ መሰረታዊ ሕቶ እዩ ኢትዮጵያ ኣብዚ እዋን እዚ ብሓደ ንኡስ ብሄር ወይ ካብ ሓደ ንኡስ ብሄር ዝመፀ ፖለቲካዊ ሓይሊ እያ ትግዛእ ዘላ ዝበዝሑ ኢትዮጵያውያን ኣብቲ ስርዓት የለውን السرعة زين عايز كاتات إثيوبيا أنا حزب إثيوبيا زي كنا أنا حدا وجن مخانا حدا نقص وجن سرعتي مس إرتراز ولا قداي تزي تفتيو إذا شيء جز تزي تفتيو ما إثيوبيا من أكيد ولا يدخلنا ولا حد تقدر يدخلنا إثيوبيا مس إرتراز تبع إيسا أو وشتا مسرتها وتسكرنا حلوة فنترع عقد ويدخلنا برك سوق ما يدخلنا كم زول كودما عاب حدكا عاب جزي أختكوز البومبا تصاوي دواد الله هكذا سلازي هذا حق أزي تردينا كنصرح خنكال علينا هذا حق أزي دما أتوم زدوقو فواز الله وقنات أتوم استنفاس أفنا ولو هيوات زواز فاس زواز الله وجنات كم زرد وخنجبر كنكلا لنا. حجي إذا زربازي نايلومي نايتمالك هي مسلكم كنت قالنا زربازي أب كل تشحن عصرت حمشتن ب ناي إرترا عبي بوليتيكا ومخاري ناي بريزنت
ኣቶ የማነ ገብረኣብ ዝተዋህበ እዩ ብዛዕባ ኢትዮጵያ ጽቡቕ ዝኾነ ካልኩሌሽንስ ወይ ከዓ ግምታት እዩ ነይርዎም ግን ብግምጣሉ ናይ ኤርትራ ኻ ምሕሳብ ከድልየና ኢና ኤርትራ ምስ ኢትዮጵያ ኣብ ልዕልና ብትገብሮ ዘላ ወይ እውን እቲ ዘለዎ ፌደራላዊ ስርዓት ንኢትዮጵያ ጽቡቕ ድያ ጽቡቕን ናብ ኢትዮጵያ ንግደፎ ጽቡቕ ከም ዘይኮኑ ንሪኦ ኣለና ኢና ንኤርትራ ግን ብኸመይ ፀልዋ ኣሎ እቲ ጉዳይ እቲ ኸ ኣገዳሲ ኮይኑ ይስምዓኒ ኤርትራ ኸ ወላ እውን እቲ ህወሓት ዝበሃል ስርዓት ካብ ዝወድቕ ንድሓር ኤርትራ እሞ ድሕሪ ሕጂ ህወሓት ተኣሊቡ ኦሮሞ ተተኪሎ ኦሮሞ ወዲቑ ብካልእ ክትከኣ ከሎ ናይ ኤርትራ ቀፃልነት ከ ብኸመይ ክፅሎ ይኽእል ንዝብል ድማ I really hope ከምዚ መራሕቲ ናይ ኤርትራ ቀደም ብዛዕባ ኢትዮጵያ ዝዛረብዎ ዝነበሩ ኣብዚ ሕጂ ዘሎ ኩነታት ኢትዮጵያን ኤርትራን ድማ ዝኾነ ይኹን ካብ መንግስቲ ንጹር ዝኾነ ወይ እውን ሓደ ኣገዳሲ ዘረባ ንኢትዮጵያ ዝምልከት ወላ እውን ሱዳን ዝምልከት እቲ ኩነታት ናይ ኤርትራ ኣብዚ እዋን እዚ ሬስትሪክት ዝኾነ ሓበሬታ ወይ እውን መንግስቲ ኤርትራ ዝኾነ ይኹን መግለፂ ኣይውፅን እዩ ዘሎ ብርግፅ ሰንሲቲቪቲ ናይቲ ግዜ ይርዳእና እዩ ግን ዝኾነ ይኹን ሃገር ድማ ንሃገራዊ ድሕነት ናቱ ዝኽተሎ መንገዲ ኣለዎ ግን ኤርትራ ድማ ራእይናታ ከተቐምጥ ክትክእል ኣለዋ ራእይናታ ማለት ነዚኦም ሰባት እዞም ጎረባብትና ክንቀይሮም ኣይንኽእል ኢና ኣብ ቅድሚት ሰፊሑ ኣርእየኩም ነይረ እዞም ጎረባ ዝጎደቦ መዓዝ ሽግር እዩ ዘለዎ እቲ ሽግራት ናቱ ድማ ንኤርትራ ተረጋጊያ ንኸይትኸይድ ይገብራ ኣሎ ክንብል ንኽእል ኢና እኹል ምኽንያት ኣለዎ ንኡ ዝድግፍ But what is the alternative? What are we supposed to do? ማለት ነዚ ናቶም ጉዳያት ንኣብነት ኣብዪ ኣሕመድ ካብ 2018 ይመፅዩ ካብ ዝመፅእ ድማ ኣብ ኩሉ ክፋላት ናይቲ ኢትዮጵያ ኩናት ኣውጁ ኣሎ but he's also ከተማታት ናተይ ይሰርሕ ኣለኹ ባህላይ ድማ እዩ ብዙሓት ሃገራት ኣፍሪቃ ይኹን መራሕቲ ኤውሮጳ ድማ ይሰርሕ ኣሎ ወላ ቻይና ይኹን ወላ ኣሜሪካ ኩሎም የልማዕ ኣሎ ኢሎም እዮም ዝቕበልዎ ዘለው ንሕና ግን ሃገርና እቲ ናይ ሕቶ ናይ ሃገራዊ ድሕነት ናትና ናይ ብሓቂ ከቢድ ብድሆ ኮይንና ኣሎ ስለዚ what is our next move where ናይ ኤርትራ next 5 years where are we going to be ኣበይና ክንህሉ ዝብል ናይ ብዙሕ መንእሰይ ሕቶ እዩ ገለገለ ሰባት ኣለዎ እዚ ሕቶ እዚ ክሕተት የብሉን ግዜ ይኮነን በሃልቲ ኣለኹም እርዳእኒ ኤርትራ ብዙሕ ብድሆታት ኣለዋ ግን እቲ ብድሆታት ድማ ዘይቅየር ብድሆታት እዩ ካብ ኢትዮጵያ ዝመፅእ ሕቶታት ኩሉ ግዜ ምስ ኣለዎ እዩ ክንደይ ስርዓታት ሓሊፍና ኣለና ሰይም እዩ ኤርትራ better think about ናትና መጻኢና እውን ክንሓስበሉ ኣለና ካልእ ሓንቲ ኣዛራቢት ኣርእስቲ ኮይና ዘላ ድማ እዚኣ ራእይዋ December 17th, 2025, Sweden's Foreign Minister Maria Malmer Stenegard quietly arrived in Asmara for a rare 2-day diplomatic visit. She was ናይዛ ናይ ስዊድን ፎሬን ሚኒስተር ናብ ኤርትራ ምምፃኣ ንብዙሓት ሰባት ኣገራሚ ኮይንዎም ኣሎ ስለምንታይ እዩ ስዊድን ድሕሪ ክንዲዚ ዓመታት ናብ ኤርትራ ፍሉይ ልኡኽናታ ክሰድድ ክኢላ ዝብል ዘረባ ሓደ ካብቶም ንኤርትራ ኣብ ምድኻማ እጅጉ ሰብሲቡ ተበጊሱ ዘሎ ድማ እዚ ኖርዌጃዊ ጋዜጠኛ እዩ ሓንቲ ዝኾነት ኣርቲክል ፅሒፍ ነይሩ ብናይ ቋንቋ ስዊድን እያ ብዝኾነ ትራንስሌት ጌርና ካብ ዘቕረብናዮ ገለ ጉድለታት ክህልዋ ይኽእል እዩ እዚ ፕሮፌሰር ናብ ኖርዌይ ዘሎ እዩ እዚ ምጓዓዝ ናይ ስዊድን ናብ ኤርትራስ እንታይ ትርጉም ይህልዎ ኸውን ንዝብል መጀመርያ እንታይ ዝብል እሱ ድሕሪ 93 ንመጀመርያ ግዜ እያ ነዚ ጉዕዞ ዝትገብሮ ዘላ እዩ ዝብል ዘሎ and this visit seen as highly unusual ዘይንቡር ነገር እዩ ዝረአ ዘሎ እዩ ዝብል ዘሎ ትርጓመ ናይዚ ኩነታት እዚ ድማ ብኸመይ ንሪኦ ንዝብል positive reading ዝበሃል ዘሎ resolve long-standing disputes. Stenegard also met with okay ተመሊስና ክንሪያ እዚኣ ኤርትራ ካብዚ ኩነታት እዚ እንታይ ክትረብሕ እያ ወይ እውን ስዊድን ከእንታይ ዕላማ ስለ ዘለዋ እያ ናብዚ መፅያ ዝብል ንብዙሓት ኣሻቒልዎም ኣሎ ገለ ካብቲ ዘረባናቱ ኤርትራ maybe signaling willingness to engage Sweden እዚ ቦገን ኤርትራ ምስ ስዊድን ንክትዘራረብ ድልውነት ከልዋ ይኽእል እዩ እዚ ከዓ በጉዳይ ናይቶም sensitive topics ዝበሃል ከም በዓል ናይ ጉዳይ ዳዊት ይስሐቅ ማለት እዩ regional context እቲ ኣብ ከባቢና ዘሎ ምስ ኢትዮጵያ ዘሎ ኩነታት ንሱ ነፍሱ ዝኻለ ሕቶ ክኾኖም ይኽእል እዩ ስዊድን ነቲ ዞባዊ ኩነታት ንምርግጋ ማለት እዩ ብወገን ኤርትራ ግን ናይ ኤርትራ መንግስቲ ተቐባልነት ወይ እውን ኣቓልቦ ናይ ካልኦት ዓለማት ይስሕብ ከም ዘሎ ድማ ነቲ መንግስቲ ኤርትራ ከም ፅቡቕ ነገር ክረኣዩ ንመንግስቲ ድማ ክጥቀመሉ ይኽእል እዮም ዝብሉ ዘለዉ ኤርትራስ ሚኒስትር ኦፍ ኢንፎርሜሽን ኩክሊ ስለዚ እንታይ ዝብል ዘሎ ሓደ ሚኒስተር ናይ ስዊድን ፎሬን ሚኒስተር ናይ ስዊድን ናብ ኤርትራ ምምፁሲ ንመንግስቲ ኤርትራ ብዓለም ዘለዎ ጣዕምታ ወይ ብምዕራብ ዘለዎ ጣዕምታ ክቕይር ይኽእል እዩ ዝብል ዘሎ ያ to some extent yes but at the end of the day ኤርትራ ምስ ስዊድን ዝነበራ ፀገማት ክሳብ ክንዱ
بزي نايزا فورين مينستر ممصا عبنا غريو جن كندو زاكل لوط كمص يخل دا كل نزبل I cannot speculate كغبر لي كلني حانت نغر جن مسا هذا قدس إيرتراوي زصحفا نيرا نسا دما ازي لنكنا يو ان دو صوزلو ويون بزح غزي دصحفو زلو 10,000 سوراتنا إيرترا زبل إيرترا 10,000 سورات هلوا زبل كابي مامتيومو إلى سانه يقرم نيرك سويل كاديو 10,000 زبال زلو ويس انتايو نزبل حانتي صحفتي صحيف نيروزي إيرترا مالتيو انتاي زبل اتي يو ان زبال بزغبر مصنعتي اب إيرترا كباب 77 اسر بيتات هلو اتوم اسر بيتات دما 130 سورات تلو بغمغام يلوم 10,000 سورات زبل كابو يم امتيومو زبل ولا ونايتن اسر بيتات كارتاون اريوم نيرم ابزا تونا لومبر زيا نبالنا اي جريماتني كابو قصيلنا منالبات بزيا نيكست توبيك ناتي زيا اسكن اسمعيا سلا ديبلنا ريوني مسلمي دو تحنا مسلم زغرمك درغا خليتنا تنقلطافلو هابزو بلاي كأدخلوا تمولد دي بزيدلو بيتسب كل شيء بحوار ندير هو أنت بيت موسيقى عندكو تي أما دي فيديو تيك توك من على فيديو نيتاور في النبرة بمرو تكتس استميت فيديو مثلا بحسارة صارت برشي كده خفيف كأخطركو نفاق نصوم نتوم نوحكي بإنترنت دروخ وزولو صاد زوز حوف للنعرخ بغلو هم بزح حسر واقعنا نروح تقلت فيها لو تحنا ونو ديرو بشوط لو نقول كوي يزرقح قلت لهم منظور هو نقول ساعات شو مونتا ده حدا رزين نعود زرقوا حلو فلاش كيرو نزورو نقول زوبات بفنو هالو نجي تداونلود زغبر ديو حتى زولوتي يقول لا يكون تلتبي وقت دخلت لهم كل زخل ندرا يكون دي حبيت قمت زبلك سوف نقاط ام خالف فري من اسرح ولا يستفل عليه اسرحت كونه المناط انتايدي سمي الشيء سبسي الشط سمي حبيت سبق قتل قالت لك تاتي بلند لا اغلب من حبيت سبتطعم اللي قبل كان انا كو جديد وسيد قال لك يلا خليني هون يمثل هم ده حلف اول منكم نيرا مزدكنا زازربا دي ام سمعكو انسي زي نبعلو ازربا استقيني سمعني مغنياتو اتي ايرترا نتي تحبريتاتي بفلايتهم داونلود قبرون تاع عينت حبريتايم داونلود غيرهم نتزب زبوا زلو I don't know but this is very sad مغنياتو بتحبريتا قال يوتيوب تيك توك زبال زلا ابز ون سب دي سمعيكو ابي ايرترا كن I hope نتاع ما دراماتات تراي داونلود غيرهم يشطوا لا يهلو نتسب نزي اب تيك توك تزرب زلو زربا ገንዘብ كفيل كانو كتسمع دما مكرا خيني سمعن ولا بيتوب زلو بتروحوك سمعت خليخه ገንዘብ ነዚ ዘረባታት ድራማታትን ሓሸውየን እንትስን ድሕሪ ኮይኑ ግን ኣነ ይሓዝን እየ መንግስቲ ኤርትራ ድማ ደጊሙ ክሓስበሉ ክኽእል ኣሎ ምክንያቱ እንድሕር ከምኡ ኮይኑ ናፃ እንተጌርካዮ ሰብ ክመርፅ እዩ ዝኽእል እንተዘየለ ግን ከምዚ ብሕቡእ ዝኸይድ ነገር ከምዚ ነገር ተኸልኪልካዮ ሰብ በቃ ነቲ ዝተኸልከለ ጥራይ ይደሊ ነገር እዩ ከምኡ በቃ ናይ ደቂ ሰባት ባህሪ እዩ እዚ ኩሉ ኣግራብ ካብ ድሌትካ ክትበልዕ ትኽእል ኢኻ ተባሂሉ ከሎ ኣዳም ካብታ ሓንቲ ካብዚኣ ይትብላዕ ዝተባሃለካ ባይበል እዩ ከምኡ ዓይነት ባህሪ ድማ ኣብ ሰባት ኣሎ ስለዚ يفرحك يوتي منجسي زخل كله سلا زخانة كل سبنابو هذا مدم يلو كالة أجمع كيمت تفريقة I hope check جبرز جود دايزي كابنا مودة هذا ما هذا كابت زحوق سنة ميلكياس نبحث عباي كانتا تسأمبيرو كمزلو أبتاني development the team تبعال لبعاتيو كمزلون عبز حقوس بسرعات كمزخونة إذن الجرزلو أنا بحكي كده ما تحقوسنا زي سبزي أنا بجمع ناتي نبينيام تاريخ كده جمز خل كويني سمعني so I really hope إنكو حكم زي الدلاب كحكم ميكياس أجوخاك أتصل مجمار يزي بقعت كاتر يلو مدرخ step by step نلعلي خاتمة زلها كابا هذا ما بزحت تسبز هاجرنا إذا بنادى ما أبغى نخلو إنكو حقوس كاكم لا يفتو نموذج تبع خد كسازمي لايك جبروا شير جبروا ريتوا من حسابكم قرفوا let's go